ኣይትንጠሩ። ይስማዕ እንድሕር ኣለኹም ምልክት ኣቦና ተኽሉ መዓር ይስማዕ እንድሕር ኣለኹ ኣብ መደብ ጋሻና ክትሰጋገር ኣለዋና ገለ ሓደ ክልተ ሰለስተ ደቂቕ እሞ፣ ናይ መቐበሊ ጋሻ ገለ ዝቐረብኩሞ እንድሕር ኣለኩም እሞ ሓንሳእ ንሓን ናይ ኣቦና ተኽሉ መሓሪ ክህቦ ዝጸንሐ ክታይ ጌርና፣ ሓንቲ ናብ መሰጋገሪት፣ ንጋሻና መቐበሊት ትኸውን ገለ መንእሰይ ናይ ቀረባ እንድሕር ትካሉ ሓደ ጽብቕቲ፣ ጽብቕቲ። መዓስ ንገረና ያ ጀማ፣ እስከ ሓድነትና ገለ እስከ ነገር፣ እ? ዝቐረብኩማ። ሓራ፣ ሓራ፣ ኣነ ከስማዓልካ ኣዳልየልካ ኣለኹ ሓንቲ። ንእሽተይ ሕጽር ኢላ እሞኒ ኣብኣ ከለና ሌት ክንህባ ታሩም እንታይ ስምዑ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት። ክብረት፣ ዕብየት፣ መሬት፣ መሬት። እታ መሬተይ መሬት፣ ዋሕስ ክብረተይ፣ ኣፎይ መሬት። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ፣ መሬተይ ተወሪሱ። ቆጢጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ መሬተይ፣ ዋሕስ ክብረተይ። ኣኮይ መሬት ምስኪን ኪና ይብልን መሲለ ኣይሓድርን ኣተቀባጥርን ሃቡኒ ነይልምንን መሬተይ ናይ ኣቦታተይ ርስተይ። ኩሉ ሓወድ መሬት ተዓሚትካ ይትዘመት ዝከኣለካ በርክት። ኣብ ዘለኻዮ ምርጢ ክብረት መሬት ሒዝካ እዩ መሬት። እታ መሬተይ መሬት፣ ኣኹም መሬት፣ ዋሕስ ክብረተይ፣ እታ መሬት፣ መሬት፣ ኣኹም መሬት፣ ዋሕስ ክብረትና። ኦኬ፣ ታንክ ዩ፣ ታንክ ዩ፣ ሓድነትና፣ ታንክ ዩ። ይስማዕ ኣለኹ ክቡራት ኣሕዋት። ደጊመ ሰላም ክብለኩም፣ ሰላም ክብለኩም ደጊመ። ናይ ሎማዓንቲ ጋሻና ከምቲ፣ እዚ ወርሒ ሒዝናዮ ዝቐነና፣ ብጉዳይ መዓልቲ፣ ቅንያት ናጽነት እዩ። ንክቡር ጋሻና እሞ ቅድም ኢዶም ከልዕሉ፣ ኢዶም ከልዕሉ፣ ኣቦና ብሽም ኣቡ ረምዚ እንተዘይተጋገ፣ ኣቡ ረምዚ ኢድኩም ሓፍ እሞ ብሉ፣ ሬድ ኦፍ ገይረልኩም ኣለኹ። ከምቲ ልሙድ ናይ ሎሚ ጋሻና፣ ብሽም ኣቡ ረምዚ ኣትዩ ኣሎ ኒክኔም። ከምቲ ኩልና ንፈልጦ ገዲም ተጋዳላይ፣ ዶክተር ዩሱፍ ብርሃኑ፣ እቲ ሒዝዎ ዘሎ ዛዕባ ናይ ሎሚ ምሸት እውን ባህጊ ህዝቢ ኤርትራ ኣብ ናጽነት እዩ ዝብል። ኣብኡ ከሎ ንእግሪ መገዱ እውን ህልው ኩነታት፣ ናይ ደንበ ተቃውሞ፣ መስርሕ ናይ ደለይቲ ፍትሒ ዝኸይድ ዘሎ ዓይነት ውዳበታትን እቲ ቃልስን ብሓፈሽኡ እውን ኣብኡ ስፍሕ ዝበለ ኣስተምህሮ ክበና እዩ። ዶክተር ዩሱፍ ብርሃኑ፣ ኢድኩም እንተልዒልኩም፣ ኢድኩም ከተልዕሉ፣ ንዶክተር ዩሱፍ ብርሃኑ ሎማዓንቲ ከምቲ ሒዝናዮ ዝቐነና ቅንያት እውን፣ ንመዓልቲ ናጽነት ብኸመይ ኢና ንዝክሮ፣ ብኸመይ ኢና ንሪኦ፣ ባህጊ ህዝቢ ኤርትራ ኸ ኣብ ናጽነት ዝነበሮ ክስታይ እንታይ እዩ ዝመስል? ሕጂ ከዓ ንፍትሒ ዝኸይድ ዘሎ ህሉው ኩነታት ቃልሲ ንፍትሒ፣ ንዕኡ እውን ስፍሕ ዝበለ ኣስተምህሮ ክቡና እዮም። እንቋዕ ደሓን መጻእኩም፣ ኣቦና ገዲም ተጋዳላይ ዶክተር ዩሱፍ ብርሃኑ። ደጊመ እውን ሕጂ ብሽመይን ብሽም ምሕደራ ሕድሪ ጀጋኑናን ብሽም ኩሎም ተሳተፍቲ ናይዚ ገዛን እንቋዕ ደሓን መጻእኩም። ግዜኹም ኣሰዊእኩም ኣብ ማእከልና ክትርከቡ፣ ነዚ ጸጋታት እዚ ተሳተፍቲ ምዃንና እውን የኹርዓና እዩ። የቐንየልና ደጊመ። ማይክን መድረኽን ንዓኹም ኣቦና ዶክተር ዩሱፍ ብርሃኑ። ኦኬ፣ ትሕዝዋ ኣለኹም ዶክተር ዩሱፍ፣ ሎክ ግበርዋ። እታ ማይክ ሎክ ግበርዋ። ትሕዝዋ ኣለኹም፣ ግን ወዲኣትኩም ኣላ ሕጂ። እስከ ክሕግዘኩም እየ። ኣለና ማይክ ፈትኑ ጥራሕ። ሰለስተ ማይክ ስለ ዘለዋና ሓዝዋ ኢኹም። ሓዝዋ እንደን ሎክ ግበርዋ። ከምታ ናይ ዓንትያ መፅያ ኣላ። ሕጂ መፂኹም ኣለኹም። እስከ ድምፂ ተዛረቡ። እስከ ሰላም ዶክተር። ሰማዕኒ ዘለኹም? ከመይ ተምስዩ? ሰማዕኩም ኣሎ። ኣልሓምዱሊላህ፣ ዋስል። ረመዳን ከሪም ኡስታዝ ዩሱፍ፣ ዋስል። ግን ሎክ ግበርዋ ኢኹም። እታ ማይክ ሎክ ግበርዋ። ትወድቀኩም ስለ ዘላ ሎክ ግበርዋ ኢኹም። ያ። ኦኬ፣ ቁሩብ ትጽግም ኣላ፣ ናይ ኮምፒውተር ቴክኒክ እያ። ክቡራት ኣሕዋት፣ ሓንሳእ ተጸመሙና። ኦኬ፣ እቲኣ ማይክ እንድሕር ሎክ ኮይና ኣይትወርድን እያ። ኦኬ፣ ሎክ፣ ኦኬ፣ ሎክ እንድሕር ኮይና። ከመይ ሕጂ ሰምዓኒ ኣለኻ? ሕጂ ቤላ ትስማዕ ኣላ። ቤላ፣ ቤላ። ኦኬ፣ go ahead። ኦኬ፣ ትሰምዑኒ ተለኹም ሓደ ሓደ በሉኒ። ክቕጽል ዶ? ሃሎ? ያ፣ ያ። ኦኬ። ከመይ ተምስዩ? ከመይ ኣለኹም? ከመይ ቀኒኹም? ኣነ ብሸነኸይ ብጣዕሚ ክብሪ ይስምዓኒ። ሎሚ ምሸት ዕድሜኹም ኣኽቢረ ኣብዛ ገዛኹም ብሓባር ምስ ኩሎም እዞም ደቂ ሃገርና ኣብ እንካን ሃባን ኣቲና ብጉዳይ ሃገርና ክንማየጥን ክንዛረብን፣ ንድሕነት ህዝብናን ሃገርናን ብኸመይ ጌርና ኢና ኣብ ተግባር ነውዕሎ ዝብል ቴማ ኣልዒልና ንምያጥ ብጣዕሚ ደስ ይብለኒ ማለት እዩ። እቲ ሽም ናይዚ ገዛ ሒዝኩሞ ዘለኹም ሕድሪ ጀጋኑ። ስለዚ እንታይ ንብሎን ንዛረቦን ንሓስቦን ኣብ ሕልና ዝተመርኮሰ ንክኸውን ከዓ ብጣዕሚ ተስፋ ገብር። ምኽንያቱ ኣብዚ እዋን እዚ ንህዝቢ ኤርትራ ዘድልዮ፣ ነዛ ሃገርና እዚኣ ንምድሓን ዘድልየና፣ ኣብ ሕልናና ተመርኩስና ንድሕነት ህዝብናን ሃገርናን ክንቃለስን ክንማየጥን ኣብ ነንሕድሕድና ከዓ እንካን ሃባን ክንኣቱ ኣድላይነት ኣዝዩ ኣዝዩ ኣብዚ እዋን እዚ ልዑል ኮይኑ ይርከብ ማለት እዩ። ከምቲ ክቡር ሓው ዝበልካዮ፣ ሕጂ ድሕሪ ገለ መዓልታት ዳርጋ 28 ዓመት ዕለት ናጽነት እነብዕለሉ እዩ። ኣንፎርቹናትሊ እዚ ናጽነት እዚ ጎደሎ ናጽነት እዩ። ናይ መሬት ናጽነት ኢና ኣረጋጊጽና እምበር ናይ ወዲ ሰብ፣ ኤርትራ፣ ኤርትራዊ ዜጋ እዚ ክቡር ዋጋ ዝኸፈለ ንናጽነት ብመስዋእቲ ዘምጽኦ ናጽነት ናይ መሬት ሙሉእ ንክኸውን እቲ ክብሩን መሰሉን ተገፊፉ ይርከብ ማለት እዩ። ንሕና ሎሚ ከም ደቂ ሃገር ብልቢ ንልቢ ተዋሂብና ብቕንዕናን ብሕልናን ክንዛረብ እዩ ዝግባእ። ንሕስያ ዘይብሉ። ምኽንያቱ ውዒሉ ሓዲሩ እቲ ጸገም ጸገም ናይ ኩላትና እዩ። እቲ ውድቀት ውድቀት ናይ ኩላትና እዩ። እቲ ፍሽለት፣ ፍሽለት ናይ ኩላትና እዩ። እዚ ክብል ከለኹ ከዓ ነታ ሃገር ለኪሙ ዝኸይድ ስለ ዝኾነ ኣዝዩ ኣገዳሲ እዩ። ኣብ ሕልናና ተመርኩስና ማለት ሲ ኣብዚ ገዛ ኣነ ተስፋ ገብር ሎም ምሸት ብፍልይ ዝበለ ጠባይ ክንማየጥ ተኸባቢርና ምዝላፍ ዘይብሉ ፍልልይ ናይ ርእይቶ ክህሉ ባህርያዊ እዩ። ግን ርእይቶ ናይ ካልኦት ክሰምዕ፣ እቶም ካልኦት ከዓ ናተይ ርእይቶ ክሰምዑ፣ ብሓባር ኮይንና ከዓ ተማይጥና ከዓ እቲ መዋፅኦ ክንርኢ፣ እዚ እዩ እቲ ስልጡንን ምዕሩግን ኣገባብ ናይ ቃልሲ ዘድልየና ዘሎ። ብሓፂሩ እንታይ እየ ክብል ዝደሊ፣ ኣነ ነዊሕ ክዛረብ ኣይደልን እየ። ምክንያቱ እዚ ገዛ ኣብ እንካን ሃባን ኣቲና፣ ኣብ ተደጋጊፍና፣ ኣብ ማለት ሲ መዋፅኦታት ክኸውን ዝኽእል እንታይ እዩ፣ እንታይ እዩ ከዋፅኣና ዝኽእል ኢልና፣ ቀዳማይ ነገር እቲ ፕራዮሪቲ ማለት ሲ ቀዳምነት እንህቦ እንታይ እዩ ኣብዚ እዋን እዚ? ምውዳቕ ናይቲ ስርዓት እዩ። ስለምንታይ እዚ ስርዓት ክወድቕ ንደልዮ ኣለና? እዚ እቲ መንቀሊ ሓሳብና ይኹን ማለት እዩ። ኣብ 28 ዓመት ዝረኣናዮ ሎም ምሸት ኣነ ቅድሜኹም ቀሪበ ከም ኣቦ ወንበር ናይ ግንባር ድሕነት ኤርትራ ክዛረበኩም ከለኹ ኣረኣእያና፣ ሚዛንና፣ ርእይቶና፣ ፍታሓት ንሃገርና ክጠቅም ዝኽእል ኣብኡታት ከመይ ኢና ንሕና ንመዝኖ ብስፍሕ ዝበለ ምሳኹም ክማየጠሉ ደስ ይብለኒ ማለት እዩ። ብሓፂሩ ናፅነት ኤርትራ ካብ ዝመፅእ እንታይ ትርፊ ተረኺቡ ኣብ ኤርትራ? እንታይ እዩ እቲ ስጋ ሕጂ ንሕና ከነዐውቶ ዝኸኣልና? እንታይ እዩ ህዝቢ ኤርትራ ዝረኸበ ካብዚ ናፅነት እዚ እንተኢልና ብጣዕሚ የሕዝን እዩ። ምክንያቱ ከምቲ ኣቐዲመ ዝበልክዎ እታ መሬት ኤርትራ ካብ ግዝኣት ናይ ጸላእቲ ኢና ነፃ እምበር እቲ ምሕደራ ግን ህዝብና እዚ ክብል ከለኹ ነቶም እተን ዓመት ሶሪ ዝገበሮ ምሕደራ እንተርኢና ንሕብረተሰብ ናይ ኤርትራ ዝመቓቐለ፣ ንሓድነት ህዝቢ ኤርትራ ዝብትን ዘሎ፣ ንኤርትራ ብኣውራጃታት፣ ብእንዳታት፣ ብሃይማኖት፣ ብከበሳን ብመታሕትን ብረቂቕ ስልትታት ስልጣኑ ንምንዋሕ ኢሉ ዝገብሮ ኣካይዳ ጎሊሁ ይረአ እዩ። ስለዚ ካብ ከምዚ ዝኣመሰለ ጉዳይ ንዛ ሃገርና ከመይ ጌርና ነላቕቓ ክንብል ኢልና ክንሓስብ ኣለና ማለት እዩ። ሎሚ ብዛዕባ እቲ ስርዓት ክንዛረብ እንተኮይንና ብዙሕ እዩ ክንብሎ ንኽእል። ኣብቲ ንሱ ዝገበሮን ዝፈጥሮን ዘሎ ሙሉእ ምሸት ምቁዛም ዋጋ የብሉን። ግን ብዓቢኡ ብመሰረቱ ግን እቲ ዘድልየና ዘሎ ኣብዚ እዋን እዚ፣ እዚ ህዝብና ከመይ እዩ ዘንብቦ ነዚ ስርዓት? ንሕና ኸ ከመይ ኢና ነንብቦ ነዚ ስርዓት? እዚ እዩ ዝመስለኒ ወሳኒ። ስለዚ ብሕፅር ዝበለ እንታይ እየ ክብል ደልየ፣ ኣብቲ ብዙሕ ሸነኻት ናይቲ ዝግበር ዘሎ ኣብ ልዕሊ ህዝብና ዝወርድ ዘሎ ግፍዕታት ኣብኡ ግዜ ከየጥፋእኩ፣ ግን ሓደ ኣገዳሲ ነገር ኣሎ። እሱ ከዓ እንታይ እዩ? ንሕና ሃገር ነፃ ኣውፂና፣ ኩላትና ዋጋ ከፊልና ማለት እዩ። ሕጂ ሃገር ርእሱ ዝኸኣለ ሃገር ብሕጊ ዝመሓደር ንክኸውን ዝነበረ ተስፋ በኒኑ ኣሎ ማለት እዩ። ካልኣይ ግደ ናይ ህዝቢ እዩ። ሳልሳይ ከዓ መንግስቲ እዩ። ስለዚ እዚ ሰለስተ እምኒ ኩርናዕ ንበሎ። ሃገር ብዓረብኛ ደውላ በሃል ማለት እዩ። ካልኣይ ህዝቢ፣ መንግስቲ። መንግስቲ ምሕደራ እዩ። መንግስቲ ንሃገርን ንህዝብን ዘመሓድር እዩ። መንግስቲ ሎሚ ኣሎ፣ ጽባሕ ይቕየር። ሃገርን ህዝብን ግን ነባርን ተራፍን እዩ ማለት እዩ። ሕጂ እቲ ዘሎ ጸገም ኣብ ሃገርና እቲ ዝዓበየ ጸገም ዘሎ እንታይ እዩ? እዚ ስርዓት ህግደፍ ንህዝብና ብኸብዱ ኣጥሚዩ ሒዝዎ ጥራሕ ዘይኮነ፣ ሓንጎሉ ብሓሶት ገቢቱ ኣነ እየ ሃገር፣ ኣነ እየ መንግስቲ፣ ኣነ እየ ህዝቢ ዝብል ዕላማ እዩ ኣስሪፁ ዘሎ ማለት እዩ። ኣብ ልዕሊ እዚ ከዓኒ እዚ ስርዓት እዚ ነዚ ህዝቢ ኣብ ፍርሂ እትይዎ፣ ኣብ ፍርሂ እትይዎ። ህዝብና ብጣዕሚ ማለት ሲ ኣብ ሕማቕ ኩነታት ይርከብ ምህላው እዚ ንኩላትና ብሩህ ይመስለኒ። ስለዚ ካብዚ ገባቲ ኣተሓሳስባ እዚ ከመይ ጌርና ኢና ንላቐቕ? ምክንያቱ ሎሚ ህዝቢ ኤርትራ መሰሉ ንክሓትት እዚ ብኣረኣእያ ናይቲ ስርዓት ዝኾነ ይኹን ዜጋን ሰብ ብጠቕላልኡ ከዓ ህዝብና መሰሉ ንክሓትት ኢዱ እንተልዒሉ ወይ ድምፁ እንተልዒሉ ከም ከዳዕ ንሃገር ዝኸድዕ ዘሎ ጌርካ ምቁፃር እዩ ዝኸይድ ዘሎ ማለት እዩ። እዚ ብጣዕሚ ኣሰካፊ ጉዳይ እዩ። ስለዚ እዚ ኣተሓሳስባ እዚ ክስበር ኣለዎ። ምክንያቱ ህዝብና ክለዓል ኣለዎ፣ ህዝብና ድምፁ ከስምዕ ኣለዎ። በዚ ኣጋጣሚ እንተፈቒድኩምለይ ክልተ ኣብነታት እውን ክትደሊ። እሱ ከዓ እንታይ እዩ? ፍርሂ ክብል ከለኹ ህዝቢ ኤርትራ ተባዕ ህዝቢ እዩ። ተባዕ ምዃኑ ከዓ ናይ 30 ዓመታት ዝፈፀሞ ጅግንነት ዝምስክሮ ጉዳይ እዩ። ግን ከምቲ ዝበልናዮ ድሕሪ ናፅነት ምእዋጁ እዚ ገባቲ ስርዓት እዚ ንህዝብና ጨኪኑ ምሓዙ ብሓንጎሉ ክፃወት ዝፈተነ ሎሚ ቀስ ብቐስ ካብዚ መፃወድያ እዚ ንምውፃእ ፈተነታት ይኸይድ ኣሎ። እቲ ዝኸደ ፈተነ ከዓኒ ሓደ ኣብ ስርሒት ናይ ፎርቶ ክጥቀስ ይከኣል። እዚ ኣገዳሲ እዩ በሃላይ ኣነ። ምክንያቱ ናይ ፎርቶ እቶም ኣብ ውሽጢ እቲ ስርዓት ዘለዉ፣ ኣብ ውሽጢ ህዝባዊ ግንባር ዘለዉ ሕልና ዘለዎም ኣካላት ዝተላዕለ እዩ። እንታይ ነይሩ ትርፉ፣ ተዓዊቱ ዶ ኣይተዓወተን፣ እዚ ንጎኒ ሓዲግና ብዘየገድስ፣ ግን ካብ ውሽጢ ከብዲ ናይቲ ስርዓት እቶም ሕልና ዘለዎም ኣካላት ተላዒሎም ነዚ ፈተነ እዚ ምክያዶም እዚ ብጣዕሚ ዝነኣድን ዝምጎስን እዩ። እዚ እንታይ ማለት እዩ? እቲ ፍርሂ ምስባር ዝተገብረ ማለት እዩ። እዚ እውን ካልኣይ ብደረጃ ናይ ህዝቢ ክንርኢ እንከለና ኣብዚ ቀረባ እዋን ኣብ ኣክርያ ብሰንኪ ናይታ ቤት ትምህርቲ ኣድያ ዝተገብረ ዝተፈጸመ ኣቦና ሓጂ ሙሳ ሓመድ ኑር ወዲ 93 ዓመት እዞም ዓብዪ ሓርበኛ ሰብኣይ ካብ ኣርባዓታት ኣትሒዞም ብሓረካ ኣብ ጀብሃ ከምኡ እውን ስጋብ ናጽነት ብምሉእ ዓቕሞምን ገንዘቦምን ምሮኦምን ነዚ ሃገር ንኤርትራ ኢሎም ዝተቓለሱ ሰብኣይ ዘካየድዎ ተባዕ ስጉምቲ ንገዛእ ርእሱ እዚ ካብ ህዝቢ ዝበቖለ ካብ ህዝቢ ዝወፀ ምቅዋም ምዃኑ ከዓ ነቲ ስርዓት እውን ኣብ ዓብዪ ራዕዲ ዘእተወ ምዃኑ ዝምስክር ጉዳይ እዩ ማለት እዩ። ስለዚ እዚ ክልተ ኣብነታት እዚ ክጠቅስ ዝደለኹሉ ከዓ እንታይ እዩ? ፍርሂ እንዳለቐቐ ህዝብና ካብ ፍርሂ እንዳለቐቐ ናብ ተቢዕካ ናይ ምዝራብን ተቢዕካ ስጉምቲ ናይ ምውሳድን ገጹ ይኸይድ ምህላው ዘረጋግጽ እዩ ማለት እዩ። ስለዚ ሎሚ ከም ሎሚ ሪኦ ከለና እዚ ሕጂ ዝድለ ዘሎ እንታይ እዩ እንተኢልና ለውጢ ናይቲ ስርዓት እዩ ዝድለ ዘሎ። ምኽንያቱ ኤርትራ ናብ ሓደጋ ገጻ ትኸይድ ኣላ ማለት እዩ። ብኻሊእ ኣዘራርባ ሓደ ብውሽጣዊ መልክዕ ህዝብና ከምቲ ኩላትና እንፈልጦ እዚ ስርዓት እዚ ንኩሉ እቲ ኣብ ሓድነት ናይ ኤርትራ መቓቒሉ ሓድነት ናይ ኤርትራ ኣዳኺሙ ከምቲ ዓንተወይ ዝበልክዎ ስልጣኑ ንምንዋሕ ብኣውራጃ፣ ብሃይማኖት ከይተረፈ፣ ብእንዳታት፣ ብቀቢላታት፣ ብብሄራት እንዳበልካ ዝግበር ፖለቲካዊ ፃውትታት፣ ፃውቲ እዚ ከብቅዕ ኣለዎ። ንኸብቅዕ ከዓኒ ህዝብና ሓድነቱ ኣረጋጊፁ ብሓባር ሓደ ኢድ ኮይኑ ኢድ ብኢድ ተተሓሒዙ እቲ ኣብ ዓወት ከብፅሖ ክኽእል ኣለዎ ነዚ ጉዳይ እዚ። ስለዚ ብካሊእ ኣዘራርባ እዚ እቲ ውሽጣዊ ኩነታት ናይቲ ሃገር ኮይኑ፣ በቲ ካልኣይ ሸነኽ እንተርኢናዮ ከዓ ኤርትራ ንገዛእ ርእሳ ናይ ድሕሪ ነዊሕ ናይ ቃልሲ ዓመታት ዋጋ ዝተኸፍለሉ ናይ ሰላም ሃገር፣ ህዝባ ከቢሩ ዝነብረላ ሃገር፣ ምስ ጎረባብታ ተሳንያ ትነብር ሃገር ኣብ ክንዲ ትኸውን፣ ኤርትራ ኣብ ዓለም ሎሚ ብምንታይ እያ ትፍለጥ እንተኢልኩምኒ፣ ከም ናይ ህውከት ሃገር፣ ሓንሳብ ምስ ሱዳን፣ ሓንሳብ ምስ ኢትዮጵያ፣ ሓንሳብ ምስ የመን፣ ሓንሳብ ምስ ጅቡቲ ወዘተ፣ ሓንሳብ ምስ ሶማል። ስለዚ ብጠቕላላ ክትሪኦ እንከለኻ እዚ ዝኸይድ ዘሎ ኩነታት ናይ ኤርትራ ኣብ ምንታይ ዝተመርኮሰ እዩ እንድሕር ኢልና፣ ሓደ ስርዓት እንድሕር ኣብ ውሽጢ ሃገሩን ምስ ህዝቡን ቅሳነት እንድሕር ዘይብሉ፣ ብፍትሕን ዘይናበር መንግስቲ እንድሕር ኮይኑ፣ ብኣንጻሩ ከዓኒ ምስቲ ጎረባብቲ ይኹን ምስ ዓለም ይኹን ከዓኒ በታ ንህዝቢ ኤርትራ ዝሃርማ ዘሎ ጭግራፍ ገይሩ ንዓኣቶም ከራኽበሎም እየ ዝብል ሕንሒንታ ስለ ዝሕዞ፣ እቲ ዝኸዶን ማለት ዝኽተሎ ፖሊሲ ጉጉይ ፖሊሲ እዩ ዝኸውን ማለት እዩ። እዚ ኤርትራ እንተርኢና፣ ዋላ ኣብዚ ኣብ ኩነታት ከቢቡና ዘሎ ብጣዕሚ ኣብ ኣሰካፊ ኩነታት እዩ። ምክንያቱ ዓለም እዚ ኣብ ኤርትራ ዘሎ ስርዓት ሃገር ከመሓድር ዘይክእል ስርዓት፣ ወረግ ገለገለ ሰባት እውን ዳርጋ ኤርትራ ሓንቲ ሽልቲ ሃገር እያ፣ ስለዚ ዝብል ዓብዪ ምልክት ሕቶታት ዘንብሩ ተመራመርቲ ብዙሓት እዮም፣ ውሕዳት እውን ኣይኮኑን። እዚ ንገዛእ ርእሱ ሓደ ዓቢ ሓደጋ እዩ። ሓደጋ እዩ። ምክንያቱ ምስዚ ሎሚ ኣብ ከባቢ ኤርትራ ዘንጸላሉ ዘሎ ኩነታት ክንሪኦ እንከለና፣ እዚ ቀይሕ ባሕሪ ናይ ሰላም ባሕሪ ዝነበረ ሎሚ እንተሪእናዮ፣ እዚ ቀይሕ ባሕሪ ናይ ውግእ ባሕሪ እዩ ኮይኑ ዘሎ። ዳርጋ ትሽዓተ 10 ዓበይቲ ሃገራት፣ ኣሜሪካ ዘለዎ፣ ቻይና ዘለዎ፣ ፈረንሳይ ወዘተ ወዘተ፣ ዳርጋ ኣብቲ ባሕሪ፣ እቲ ባሕሪ ቀይሕ ባሕሪ ዋቱ ኮይኖም ዘለዉ፣ እሱ ከይተርፍ ነፃነት ናይ ኤርትራ ንገዛእ ርእሱ እውን እዚ ብሰንኪ ናይቲ ጉጉይ ፖሊሲ ናይቲ ስርዓት ስልጣኑ ንኸናውሕ ወግሒ ፀብሐ ፖለቲካ እንዳቀየረ፣ ገፅ እንዳቀየረ፣ ሓንሳብ ምስ ሓደ፣ ፅባሕ ንግሆ ከዓ ንዚ ደርቢዩ ምስቲ ሓደ እንዳኾነ ዝኸዶ ዘሎ ሓደገኛ መንገዲ ሎሚ ረእይዎ። ድሮ ኣብ ዓሰብ እዚ ወደባት ናይ ኤርትራ መሳርሒ ናይ መን ይኸውን ከም ዘሎ ማለት እዩ። ስለዚ ሃገርና ኤርትራ ኣብ ዓቢ ሓደጋ ትርከብ ከም ዘላ እዚ ኩላትና ንዝንግዖ ጉዳይ ኣይመስለንን። ስለዚ ካብዚ ተበጊስና ኢና ክንሓስብ ዘለና። እቲ ቀዳማይ ፕራዮሪቲ ማለት ከነቐምጦ ዘለና እንታይ እዩ? እዚ ስርዓት እዚ ክቕየር ክልወጥ ከም ዘለዎ እዩ ማለት እዩ። ምክንያቱ እዚ ስርዓት እዚ ኣብ 27 ዓመት ዘርኣዮ ፍሽለት፣ ሳዕቤናቱ፣ እዚ ስርዓት ንፍቶ ንፅላእ፣ ፅባሕ ድሕሪ ፅባሕ ድሕሪኡ ክወድቕ እዩ፣ ክኸይድ እዩ፣ በዓልቱ ወዲኡ እዩ። ግን እቲ ከቢድ ዝኸበደ ፀገም ግን ኣነ ብዝረአየኒ እዚ ስርዓት እዚ ሓዲጉና ዝኸይድ ሕማማትን መንሹሮን ኣብቲ ሃገር ብጣዕሚ ከቢድ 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 ክኸውን እዩ ማለት እዩ። እዚ ስለ ዝኾነ ንሕና ስጋብ እቲ ስርዓት ዝወድቕ፣ ስርዓት ስጋብ ዝልወጥ ምፅባይ ዘይኮነ ካብ ሎሚ ኣትሒዝና ከም ህዝቢ ኤርትራ ኩላትና፣ ኣለሲ ህዝቢ ክብል ከለኹ ውድባት ጥራሕ ኣይኮነን እዚ ጉዳይ እዚ ዝምልከቱ። እዚ ጉዳይ እዚ ማለት ሓላፍነት ናይ ኩላትና እዩ። ናይ ውድባት፣ ናይዘን በርጌሳዊ ማሕበራት እዩ፣ ናይ ምሁራት እዩ፣ ናይ መንእሰያት እዩ፣ ናይ ደቂ ኣንስትዮ እዩ፣ ናይ ኩላትና እዩ እዚ ሓላፍነት እዚ። ስለዚ እዚ ሓላፍነት እዚ ኣለሊና ካብ ሎሚ ንሕና ሓድነት ናትና ስጥመት ናይ ህዝቢ ኤርትራ። ኣነ ብናተይ ሚዛን እዚ ህዝብና ኣብ ውሽጢ ኤርትራ ዘሎ ነዚ ስርዓት ጽቡቕ ሕራይ ገይሩ ኣልይዎ ስለ ዘሎ ጸገም የብሉ ፈጺሙ። ብሃይማኖት ኣይፈላለ፣ ብኣውራጃ ኣይፈላለ፣ ብእንዳታት ኣይፈላለ። መዓልቱ ዝጽበ ዘሎ ህዝቢ እዩ። ግን ነቲ ስርዓት ከዓ ጽቡቕ ገይሩ ኣለልይዎ ዘሎ ህዝቢ እዩ። እቲ ዘሎ ጸገም ነዚ ብደገ ዘሎ ህዝብና እዩ። ብደገ ዘሎ ክንዲ እዚ ብደገ ዘሎ ህዝቢ ማለት ሲ ሓደ ኢድ ኮይኑ ኣብ ምውዳቕ ናይዚ ስርዓት እዚ ዝዋሳእ፣ ኣብ ነንሕድሕዱ ክባላዕ ዝውዕል ህዝቢ እዩ ዘሎ። ሓደ ነቲ ስርዓት ዘጣቕዑ ብዙሓት እዮም። እቲ ካልእ ሸነኽ ከዓኒ በቲ ክጠቕሶ ዝጸናሕኩ እዚ ስርዓት እዚ ዝፈነዎ ወይ ዝፈጠሮ ሕማማት ከም ሕማም ተላጋቢ ብጉዳይ ናይ ኣውራጃ ድዩ፣ ናይ ሃይማኖት ድዩ፣ ናይ ብሄራት ድዩ፣ ናይ ወዘተ ድዩ፣ እዚ ኩሉ ኣብ ነንሕድሕዱ እቲ ህዝብና ክበላላዕ ክትሪኦ ከለኻ ብጣዕሚ እዚ ዘሰክፍ ጉዳይ እዩ። ስለዚ ነዚ ከመይ ጌርና ንሕክሞ ዝብል ሕቶ ዓብዪ ሕቶ ኣብ ቅድሜና ዘሎ ማለት እዩ። እዚ ንጽባሕ ድሕሪ ጽባሕ ኢልካ ዝመሓላለፍ ጉዳይ ዘይኮነ ካብ ሕጂ። ምኽንያቱ እንድሕር እዚ ጉዳይ እዚ ክንሕክሞ ዘይክኢልና እዚ ስርዓት ህይወቱ ክናዋሕ ከም ዝኽእል ከዓ ርዱእ ጉዳይ ማለት እዩ። ካሊእ ክብሎ ዝደሊ እንታይ እዩ፣ እዚ ኣብ ኤርትራ ተፈጢሩ ዘሎ ኩነታት ብኸመይ ጌርና ኢና ንሕና ክንሰግሮ ንኽእል? እንታይ እዩ እቲ ዓቕምታት? እንታይ ኢና ክንገብር ዘለና ዝብል ሕቶ እዋናዊ ሕቶ እዩ። ሕጂ ካብዚ ነቒለ እንታይ እየ ክብል ዝደሊ፣ እዚ ኩነታት ናይ ተቃውሞ ሓይልታት ኤርትራ ኣብ ምንታይ በፂሑ ኣሎ? እንታይ ከመይ ኣሎ? እንተፈቒዱለይ ብሕፅር ዝበለ እንታይ ክብል ደልየ፣ ሓቂ እዩ፣ ተቃውሞ ኤርትራ ድኽመት ኣለዎ። እዚ ድኽመታት ግን ገሊኡ ኣብ ኢዱ ማለት ሲ ባዕሉ ክሕክሞ ዝኽእል እዩ። ካሊእ ከዓ ወፃኢ ካብ ዓቕምታቱ ዝኾነ ጉዳያት ከዓ ኣሎ ማለት ፖለቲክስ ዝተኣሳሰር ምስቲ ኢንተርናሽናል ፖሊሲ ዝተኣሳሰር ጉዳያት ስለ ዝኾነ ማለት እዩ። ብሓፂሩ እዚ ጉዳይ እዚ ብትኹረት ክንሪኦ ይግባእ። ምኽንያቱ ንሕና ናበይ ገፅና ኢና ንብለና፣ ናበይ ገፅና ኢና ንኸይድ ዘለና ከም ተቃወምቲ ሓይልታት ዝብል። ተቃውሞ ሓይልታት ድሕሪ ምእዋጅ ናይ ናፅነት ኤርትራ ኣብ ከቢድ ኩነታት እዩ ወዲቑ ማለት እዩ። ምኽንያቱ እቶም ቀደም ኣብ ግዜ ቃልሲ እንከለና ዝድግፉናን ዝሕግዙናን ዝነበሩ ናይ ኤርትራ ናፅነት ምስ ተኣወጀ ዳርጋ ኢዶም ኣልዒሎም። ድሕሪኡ እቲ ዝምድና ካብ መንግስቲ ምስ መንግስቲ ኣብ መንጎ መንግስቲ ተለዊጡ ማለት እዩ። ስለዚ ኣብ ሓደ መድረኽ ናይቲ ኩነታት ንሕና ተቃወምቲ ኢና ኢልካ ንክትዛረብ ኣሸጋሪ ዝነበረሉ እዋን እዩ። ኣነ ይዝከረኒ፣ ብ91 ንሕና ኣብ ሰውራዊ ባይቶ ዝነበርናሉ እዋን፣ ኣብቲ እዋን እቲ ኣንጊህና ኣተንቢህና ነርና። እዚ ስርዓት እዚ ዲክታቶርያዊ ስርዓት እዩ፣ እዚ ስርዓት እዚ ዓዲ ከጥፍእ እዩ ክንብል እንከለና፣ ድሕሪኡ እውን ናፅነት ተኣዊጁ፣ ዳርጋ ኩሉ ሰብ ንስመራ ገፁ ክጎይ እንከሎ፣ ንሕና ኣይፋሉን፣ እዚ ስርዓት እዚ ኣየዋፅኣናን እዩ፣ እዚ ስርዓት እዚ ዓዲ ከጥፍእ እዩ ኢልና መኪትና ጠጠው ኣብ ዝበልናሉ ከም ፅሉላት ኢና ንሕሰብ ነርና ማለት እዩ። ኮይኑ ግን ምስ ኩነታትን ምስ ግዜን ከዓ እንዳኸደ እንዳማዕበለ እቲ ሰብ በብቑሩብ ከኣ እንታይነት ናይቲ ስርዓት እንዳለለየ ኣብ ዝኸደሉ እዋን እቲ ተቃውሞ ሓይሊ ቁሩብ ትንፋስ ክረክብ ኢሉ ማለት እዩ። እቶም ሓዲጎምና ከይዶም ዝነበሩ እውን ገለ ካብኣቶም ክምለሱ ጀሚሮም። ካብቲ ህዝቢ እውን ኣብ ዓዲ ኣትዩ፣ ኩነታት ሪኡ ዝተመለሰ እውን ቁሩብ ክጽንበረና እውን ጀሚሩ ማለት እዩ። እንታይ እየ ክብል ደልየ ብሓጺሩ፣ ቀሊል ኣይነበረን እቲ ምቁዋም ነዚ ስርዓት። እንዲህካ እዚ ስርዓት እዚ፣ ዲክታቶርያዊ ስርዓት እዩ። እዚ ስርዓት እዚ ዓዲ ከጥፍእ እዩ። እዚ ስርዓት እዚ፣ ንሃገርና ነዚ ብመስዋእቲ ዝመጸ ናጽነት፣ ብጣዕሚ ክስታይ፣ ኣብ ሕማቕ ኩነታት ከእትዎ እዩ ዝብል ዝነበረ ርእይቶ፣ እዚ እንዳ ዓኾኸ ምስ ከደ፣ እቲ ኦፖዚሽን በብቑሩብ፣ በብቑሩብ ቁሩብ ትንፋስ ክመልስ ጀሚሩ ማለት እዩ። እዚ ክብል፣ እዚ ዘብለኒ ዘሎ እንታይ እዩ? እዚ ሰብ፣ እዘን ውድባት እዚ ዘይገበራ፣ እዘን ውድባት ከምዚ ዘይኮነ፣ እዘን ውድባት ኣይሰርሓን ዝብል ከምኡ ኢሉ ሕቶ ከልዕል፣ ጌጋ ኣይኮነን። ግን ነዚ ውድባት እዚ ከዓኒ ነዚ ተቃውሞ እዚ፣ ምስ ኩሉ ድኽመታቱ ከጽንሕ ዝኸኣለ ከኣ፣ እዋ፣ እዚ እውን ክፍለጠሉ ኣለዎ እቲ ኦፖዚሽን ማለት እዩ። ስለዚ ብሓጺሩ እንታይ ክብል ደልየ፣ እቲ ተቃውሞ ሓይሊ፣ ድኽመታት ኣለዎ። ቀዳማይ ድኽመት ናቱ ከኣ፣ ካሊእ ይትረፍሲ እዚ ምርባሕ ናይ ውድባት፣ ክእገድ ምተገበየ። እወ፣ እቲ፣ ማለትሲ፣ ዝተቐራረበ፣ ፖለቲካል ፕሮግራም ዘለዎ እውን፣ ማለትሲ ብሓባር ኮይኑ፣ ኣብ ሓደ ደንበ ንክመጽእ፣ ክፍትን ተገበየ። ዘይተፈተነ ኣይኮነን። ተፈቲኑ እዩ፣ ብዙሕ ተጻዒሩሉ እዩ። ግን ኣብ መንጎኡ እውን ብዙሕ ከምቲ ዝበልክዎ፣ ናይ ውሽጥን ናይ ደገን ኩነታት ዝኣትዎ ኩነታት ስለ ዝኾነ፣ ባዕሉ እቲ ስርዓት ኣብ ኤርትራ ዘሎ እውን ናቱ ሰልኩታት ዘእትወሉ ጉዳይ ስለ ዝኾነ፣ ጥምግምግ ዝበለ ጉዳያት ስለ ዝኾነ፣ ኩላትና፣ ክንስሕቶ ይግባእ። ግን ሓጺሩ ክብሎ እንታይ እዩ? እዚ ውድባት፣ ብዙሕ ኣወንታዊ ነገራት እውን ስሒቡ እዩ። ከም ተለዮ እውን ክዕወት ኣይከኣለን። ግን እዚ ሕቶ ናይ ቃልሲ እዩ። እዚ ክብል ከለኹ እንታይ ማለት እዩ? እቲ ውድባት፣ ብሓባር ናይ ሓባር ጽላላት ኣቑሙ ካብ ጽብብ ዝበለ ናብ ዝገፍሐ ጽላላት ክሰጋገር ክኢሉ። ሓደ ከም ኣብነት ከነቕርቦ ንኽእል እንታይ እዩ? እቲ ሃገራዊ ባይቶ። ሃገራዊ ባይቶ፣ ከምቲ ኩላትኩም ትፈልጥዎ ኣብ 2011 ኣብ ከተማ ኣዋሳ ዳርጋ 620 ዝኸውን ህዝቢ ካብ ሙሉእ ዓለም ዝመጸ ተኣኪቡ፣ ነዚ ሃገራዊ ባይቶ እዚ ኣቑሙ ማለት እዩ። ሃገራዊ ባይቶ ሓደ ሃገራዊ መሽሩዕ እዩ። ሃገራዊ መሽሩዕ ክንብል ከለና ኸኣ እንታይ ማለት እዩ? ንኹሉ እቲ ፖለቲካዊ ሓይልታት፣ ውድባት ዘሎ፣ በርጌሳዊ ማሕበራት ዘሎ፣ መንእሰይ፣ ደቂ ኣንስትዮ፣ ምሁራት፣ ንኹሉ ጠርኒፉ ኣብ ሓደ ደንበ፣ ማለትሲ ክዋስእ ዝኸኣለ፣ ሃገራዊ ባይቶ ማለት እዩ። እዚ ሃገራዊ ባይቶ፣ ተነቢሩሉ ዝነበረ፣ ተስፋታት፣ ልክዕ እዩ፣ ክዕወት ኣይከኣለን። ዘይመዐወቲኡ ኸኣ ኣለዎ፣ ናቱ ምኽንያታት ኣለዎ ማለት እዩ። ሓደ በዓል ቤታዊ ምኽንያት ኣለዎ፣ ከምቲ ዝበልክዎ እውን ናይ ብደገ፣ ኢድ ናይቲ ስርዓት ኣለዎ፣ ተኣተወሉ፣ ካሊእ ጉዳያት እውን ክህልዎ ስለ ዝኽእል እዚ እዩ። ሎሚ ከም ሎሚ ኣብ ምንታይ በጺሑ ኣሎ እዚ ሃገራዊ ባይቶ? እዚ እዩ ኣነ ብዝመስለኒ ኸኣ ኣገዳሲ። ነዚ ገዛ እውን ምናልባሽ ንኣፍልጦኹምን ሓበሬታን ብስፍሕ ዝበለ እውን እቲ ባይቶ፣ ኣብዚ እዋን እዚ እንደገና፣ ማለትሲ ኣብ ንቡር ቦትኡ ንኽምለስ፣ ግዙፍ ጻዕርታት ይካየደሉ ኣሎ። እቲ ፖለቲካዊ ውድባት ንባዕሉ፣ ተኣኪቡ ነዚ ጉዳይ ናይ ሃገራዊ ባይቶ ናብ ካልኣይ ጉባኤኡ ንኽሳገር፣ ጻዕርታት የካይድ ኣሎ። ኣብዚ ቀረባ እዋናት እውን ዳርጋ እቲ፣ ኩሎም እቶም ኣባላት ናይ ሃገራዊ ባይቶን ዲሞክራሲያዊ ለውጢ ኣብ መላእ ዓለም ተዘርጊሖም ዘለዉ ተራኺቦም ኣብ ሓደ ውሳነ ንክበፅሑ ከዓ ዓብዪ ተስፋታት ኣለና። ምክንያቱ ኣብዚ እዋን እዚ ብፍላይ እዚ ሃገራዊ መሽሩዕ እዚ ህያው ጌርና፣ እዚ ሃገራዊ መሽሩዕ እዚ እግሩ ተኺሉ ንቕድሚት ንኸይድ። ምክንያቱ ከምቲ ዓንተወይ ዝበልክዎ ሓንቲ ኢድ በይና ኣይትጣቕዕን እያ። ሎሚ ዝድለ ዘሎ እንታይ እዩ? በበይንኻ ኮይንካ ውድበይ ውድብካ ዝበሃል ማለት ሲ ከርብሓና ስለ ዘይክእል ሎሚ ናይ ሓባር ቃልሲ እዩ ዝሕተት ዘሎ። ናይ ሓባር ቃልሲ ክህልወና ኣለዎ። ኣፍ ደገ ናይዚ ባይቶ እዚ ከዓ ክፉት ንኩሉ ክኸውን ኣለዎ። ኣካቢ ክኸውን ኣለዎ። ሓቋፊ ክኸውን ኣለዎ። ናይ ግድን እዩ። ስለዚ እንታይ ማለት እዩ? ኣብ ሓደ ነቲ ኣብ ኤርትራ ዘሎ ስርዓት ንክንምክት እንተኮይንና ኣብ ትሕቲ እዚ ፃል እዚ ኮይንና ክንምክቶ፣ ብሓደ ልሳን ኮይንና፣ ብሓደ ፕሮግራም፣ ብሓደ ርእይቶ ተስፋ ንህዝብና ከነተባብዕን ንህዝብና ደገፍ ክንህብን፣ ካልኣይ እውን ብዓቢኡ ከዓኒ ኣብቲ ዲፕሎማስያዊ ሸነኽ እዚ ዋና ስኢኑ ዘሎ ህዝቢ እዚ ሃገራዊ ባይቶ ከም ሓደ ጥርኑፍ ኣካል ንኩሉ ኣካላት ዝጥርንፍ ብሓደ ልሳን ኮይኑ ከዓኒ ወካሊ ናይ ህዝቢ ኮይኑ ክዛረበሉ ዝኽእል ኣገባብ የድልየና ኣሎ። ስለዚ በዞም ዝጠቐስክዎም ምክንያታት እዚ ባይቶ እዚ ኣብ ንቡር ቦትኡ ንክምለስ ግዙፍ ፃዕሪ ክነካይድ ደገፍ ናይ ህዝብና ክረክብ ከዓ ኣድላይነት ኣለዎ ባህላይ። እዚ ዝብል ከለኹ እንታይ ማለት እዩ? ወፃኢ ካብ ሃገራዊ ባይቶ ካሊእ ሓይልታት ክህሉ የብሉን ማለተይ ኣይኮንኩን። ግን እታ ዝነደቕናያ ገዛ ዳርጋ እዚ ካብ 20 ንላዕሊ ውድባት ሓቂፉ ዝፀንሐ ሃገራዊ ባይቶ ነዚ ኣፍሪስ እንደገና ሓድሽ ገዛ ንምስራሕ ኣነ ኮይኑ ርእየኒ። በጊቑ ዘሎ ነቲ ዝነበረ ጌጋ ኣሪምና፣ ነቲ ዝፀንሐ ኣካይዳና ኣሪምና፣ ብምቕሉል ዝኾነ ኣገባብ ንሃገር ከድሕን ዝኽእል፣ ንጥቕሚ ሃገርን ህዝብን ክጠቅም ከርብሕን ዝኽእል ኣገባብ ተመርኪስካ፣ ምስኡ ጎኒ ንጎኒ ከዓ ካሊእ ሓይልታት ወፃኢ ካብኡ ንዘሎ ከዓኒ ናታቶም ግደ ከይነፈካ ምስኣቶም ኮይንካ ከዓኒ ብኣገባብ ስራሕ ብጠቕላልኡ ብሓደ ልሳን ኮይንካ ክትዛረብን ማዕፁ ናይ መንግስቲ ክትኩሕኩሕን ተስፋ ከዓኒ ንህዝብና ክትህብን ኣድላይነት ዘለዎ ጉዳይ ኮይኑ ይረኣየኒ ማለት እዩ። ስለዚ እዚ እቲ ጠቕላላ ናይ ተቃውሞ ሓይልታትና ዘሎ እዩ። ኣብዚ እዋን እዚ፣ እዚ ንሕጂ ንናጽነት፣ በዓል ናይ ናጽነት ንዕለት 25 ዳርጋ ኣርባዕተ ሓሙሽተ መዓልቲ ተሪፍዎ ኣሎ ማለት እዩ። ሓድሽ እንጽበዮ ነገር ከኣ ክህሉ ይክእልን እዩ። ህዝቢ ኤርትራ ሓድሽ ካብቲ ስርዓት ክጽበዮ ዝኽእል ጉዳይ የለን ማለት እዩ። ምኽንያቱ እዚ ስርዓት እዚ ኣብቂዑ እዩ። ብሓጺሩ፣ እንታይ ክብል ደልየ፣ ኣነ ኣብ ካሊእ ከይከድኩ ኣብዚ ቀረባ መዓልታት ሓደ ላዕለዋይ በዓል መዚ ናይቲ ስርዓት ዝተዛረቦ ዘረባ ሰሚዕኩሞ ኢኹም። ኣብ ኤርትራ፣ ኤርትራ ሲ እታ እንኮ ሃገር ኣብ ዓለም ዘላ ንመሰል ወዲ ሰብ እተኽብር ሃገር እያ። እዚ ጽውጽዋ እዩ፣ ጻዕዳ ሓሶት እዩ እዚ። ህዝብና ጽሩይ ማይ ዝሰቲ፣ ሙሉእ ሕክምና ዘለዎ፣ ዘዕግብ ትምህርቲ ዘለዎ፣ ኣብ ውሽጢ ሃገር ካብ ከተማ ናብ ከተማ ክንቀሳቐስ፣ ከም ድላዩ ብኣማን ዝንቀሳቐስ፣ ለይቲ መጺኡ ገዝኡ ኳሕኩሑ ዘተስኦ ወይ ዝወስዶ ዘባሳብሶ ኣካል ዘየሎ ዝብል እዚ በዓል መዚ ከምኡ ኢሉ ንክዛረብ ብሓቂ ኣነ ብዝመስለኒ፣ ብናተይ ሚዛን ክሪኦ እንከለኹ እዚ ሰብ፣ ከምኡ ዝበለ በይኑ ኣብ ሓደ ዕጹው ገዛ ዝዛረብ ኮይኑ፣ ዝዛረብ ዝነበረ ኮይኑ ይስምዓኒ። እቲ ድልየታቱ፣ ድልየቱ ኤርትራ ከምኡ ንክትከውን ዝገልጽ ዝነበረ ኮይኑ ይመስለኒ። ስለዚ ከምኡ እንተኾይኑ ንሕና ንሓግዞ። ስለዚ ሓድነትና ነረጋግጽ፣ ሓድነትና ነስምር፣ ሓደ ኢድ ንኹን፣ ሓደ ኢድ ኮይና፣ ከይተነዓዓቕና ነዚ ስርዓት ኣብ ኤርትራ ዘሎ ለዊጥና ከመይ ጌርና ናይ ጽባሕ ኤርትራ ንሃንጽ፣ ኣብ ብሰላም ክነብረላ ዝኽእል ህዝቢ ብኸመይ ጌርና ኢና ነዚ ጉዳይ እዚ ክንሰርሓሉ ዘለና፣ ኣብዚ ኣትኲርና ክንማየጥን ክንሓስብን ይግባእ ማለት እዩ። ስለዚ ብሓጺሩ እንታይ ክብል ደልየ፣ ኣነ፣ እዚ ዘልዕሎ ዘለኹ ነጥብታት፣ ብሕጽር ሕጽር ሕጽር ዝበለ፣ እየ ዘቕርቦ ዘለኹ። መታን ደሓር ኣብ እንካን ሃባን ኣቲና ማለትሲ ነቲ ሓሳባት ንኸመዕምቖ ተስፋ እገብር ከኣ ማለትሲ ብሃናጺ ኣገባብ፣ ኣብ ነንሕድሕድና ተማይጥና፣ ማለትሲ ሓደ ዳይሬክሽን፣ ኣብ ሓደ እምነት ክንበጽሓሉ ንኽእል። ምኽንያቱ ጥርናፈ ናይ ኣተሓሳስባ ወሳኒ እዩ። ጥርኑፍ ሓሳብ፣ ጥርኑፍ ኣተሓሳስባ እንድሕር ሃልዩና ጥራሕ ኢና ነዚ ስርዓት እዚ ከነሕምቖ ንኽእል ማለት እዩ። ስለዚ ብሓጺሩ እንታይ ክብል ደልየ፣ እዚ እዩ እቲ ከቢቡና ዘሎ። ከባቢና ዘሎ ኩነታት እውን፣ ንባብና እንታይ ይመስል እውን ከነቐምጥ፣ ብጎረቤት ሃገር ኢትዮጵያ ለውጢ ይረአ ኣሎ ማለት እዩ። ኢትዮጵያ ከምቲ ኩላትና ንፈልጦ ኣብዚ ዝሓለፈ ዓመት፣ ናይ ጎደናታት ምልዕዓላት፣ ምንዋፅን ክኸይድ ፀኒሑ፣ ከቢድ ኩነታት ተፈጢሩ ፀኒሑ፣ ዳርጋ ኣጠራጣሪ እውን ነይሩ ማለት እዩ። ኣብ ሓደ እዋን ሓድነት ናይ ኢትዮጵያስ ብኸምዚ ክቕፅል ኣይክእል ርእይቶታት እውን ክወርድ ፀኒሑ እዩ። ግን፣ ብግልፂ ክብሎ ዝደሊ እንታይ እዩ? ንሕና፣ ሓድነት ናይ ኢትዮጵያ ደገፍቱ ኢና። ሓድነት ኢትዮጵያ፣ ኣብ ፋሕፋሕ እትብለሉ እዋን፣ ብጣዕሚ ሓደጋ ዝኾነ ንኢትዮጵያ ጥራሕ ዘይኮነ ንኤርትራ ዝልክም ንብምሉኡ እቲ ኣብ ቀርኒ ኣፍሪቃ ዘሎ ሃገራት ሱዳን፣ ጅቡቲ፣ ንየመን፣ ንሶማል ንኩሉ ዝትንክፍ እዩ። ስለዚ፣ ሓድነት ናይ ኢትዮጵያ ወሳኒ እዩ። እዚ ጉዳይ እዩ። ኣብ ልዕሊ እዚ፣ እዚ ኣብ ኢትዮጵያ ሕጂ ዝረአ ዘሎ፣ ማለት ምዕባሌታት፣ ነቲ ዝነበረ ኩነታት ከምዚ ንዕዘቦ ዘለና፣ ዳርጋ ብሰላማዊ ኣገባብ፣ ብሰላማዊ ብምርድዳእ፣ ዝሰግርዎ ዘለዉ ይመስል። ናብ ጽቡቕ መንገዲ ዝኸይድ ዘሎ ይመስል። እዚ ኸኣ ከምቲ ዓንተወይ ዝበልክዎ ማለት ኣድላዪ እዩ። ምኽንያቱ ስታቢሊቲ ናይ ኢትዮጵያ ኣገዳስነት ኣለዎ ማለት እዩ። ኣብ ልዕሊ እዚ፣ ኣብዚ ዝተኸተልናዮ እዚ ሓድሽ ፕራይም ሚኒስተር፣ ብዛዕባ መንጎ ኢትዮጵያን ኤርትራን ዘሎ ጉዳይ ናይ ሰላም ኢድ ዘርጊሑ ኣብቲ ዘቕረቦ ስፒች፣ እዚ እኳ ሓድሽ ነገር ኣይኮነን። ዋላ ቅድሚኡ ዝነበረ እውን፣ እቲ ቅድሚኡ ዝነበረ ቀዳማይ ሚኒስተር እውን ተመሳሳሊ ጉዳይ ኣቕሪቡ ነይሩ ማለት እዩ። ግን ውፅኢት ኣይተረኽቦን። እዚ ናይ ሎሚ ምናልባሽ ፍልይ ዘብሎ እንታይ እዩ? እቲ ናህሪ ናይቲ ኩነታት ይቕየር ስለ ዘሎ፣ ንገዛእ ርእሱ እቲ ኣመራርሓ ውሽጢ ኢትዮጵያ እውን ሓድሽ መልክዕ ሒዙ ይኸይድ ስለ ዘሎ፣ ንሕና ኣብዚ እዋን እዚ ኣብ መንጎ ኤርትራን ኢትዮጵያን ሰላም ንኽሰፍን ሰላም ንኽህሉ ንድግፍ፣ ጸገም የብሉን። ግን ሓደ ሕቶ ከኣ ኣለና ማለት እዩ። እዚ ሓድሽ መንግስቲ ኣብ ኢትዮጵያ ኣረኣእይኡ ብዛዕባ ኤርትራ እንታይ እዩ? ስትራቴጂ ናቶም ብዛዕባ ኤርትራ እንታይ እዩ? ኣብ ልዕሊ ተቃውሞ ኤርትራ እንታይ እዩ ኣተሓሳስበኦም? እዚ ክንጸረልና ከኣ ናይ ግድን እዩ ማለት እዩ። ስለዚ ብሕጽር ዝበለ፣ እቲ ምርግጋእ ኣብ ኢትዮጵያ ዝኸይድ ዘሎ ብጣዕሚ ነዚ እንዳደገፍና እንዳሞጎስና፣ እቲ ውሽጣዊ ጉዳዮም ከኣኒ ብሰላማዊ ኣገባብ ክሰግርዎን ናብ ሙሉእ ዴሞክራሲ ገጾም ክሰጋገሩ ብጣዕሚ ተስፋ ንገብር። ግን ከምቲ ዝበልክዎ ከዓ ንሕና ከም ሰብ ጉዳይ፣ ከም ሰብ ሃገር፣ ከም ውድባት፣ ከም ህዝቢ ሕቶና ሓደ ክኸውን ኣለዎ። ማለት ሲ እቲ ስትራቴጂ ዝምድና ኣብ መንጎ ኤርትራን ኢትዮጵያን ኣብ ምንታይ ዝተመርኮሰ ዝምድና እዩ? እዚ እውን ኣጸቢቑ ክንጸር ይግባእ ማለት እዩ። ብኻሊኡ እንታይ ክብል ደልየ፣ ምናልባሽ ብዙሕ ሕቶታት፣ ብዙሕ ጉዳያት ክለዓሉ ይኽእሉ እዮም። ኣነ ኣብዚ እዋን እዚ ኣብ ኣሜሪካ እየ ዘለኹ። ኣብ ኣሜሪካ ዑደት፣ ኣብ ኣሜሪካን ካናዳን ዑደት የካይድ ኣለኹ። ካብ ኩሉ እቲ ህዝባዊ ኣኼባታት ዝገበርክዎ እውን ብክፉት ልቢ፣ ከምዚ ሕጂ ምሳኹም ብክፉት ዛረቦ ዘለኹ፣ ምስ ህዝብና ኣብ እንካን ሃባን ኣቲና ክንማየጥ ኢና፣ ንማየጥ ኢና ዘለና ማለት እዩ። ምክንያቱ ኣብዚ እዋን እዚ ኣገዳስነት ኣለዎ። ኣብዚ እዋን እዚ ኤርትራ ብጣዕሚ ኣብ እንታይ ኢና ክበሃል ዝከኣል፣ ኣብ መጻብቦ ኢና ኣቲና ዘለና። ንሃሉ ዶ ኣይንሃሉ ዝብል ሕቶ እዩ ኣብ ቅድሜና ዘሎ። ስለዚ ኣብዚ እዋን እዚ ኢድ ንኢድ ተተሓሒዝና ኣብ ካልኣዊ ጉዳያት ግዜና ከየጥፋእና፣ ኣብ ሃተው ቀጠው ግዜና ከየጥፋእና፣ ኣብ ዓበይቲ ጉዳያት ነዚ ስርዓት እዚ ንምውዳቕ እንታይ ንግበር? በብዘለናዮ፣ በብዘሎ፣ እቲ ብረት ከልዕል ብረት የልዕል፣ እቲ ካሊእ ክሰርሕ ዝኽእል ይስራሕ፣ ብዲፕሎማሲ ክሕግዝ ዝኽእል ይሕግዝ፣ ብገንዘብ ክሕግዝ ዝኽእል ይሓግዝ። ኣብዚ ኣብ ነንሕድሕድና ከዓ ተኸባቢርካ። ምክንያቱ እዚ ስርዓት እዚ ሓደ መርዛም ዝኾነ ፖሊሲ እዩ። ሕቶ ናይ ብሄራት፣ ሕቶ ናይ ብሄራት የልዕል። ግን ሕቶ ናይ ብሄር፣ መሰል ናይ ወዲ ሰብ ዘይሓለወ፣ መሰል ናይ ብሄር ክሕሉ ይክእልን እዩ ሓደ ፈጺሙ። ሓደ መንግስቲ ምስ ሓደ ስርዓት፣ እዚ ስርዓት ኣብ ኤርትራ ዘሎ ምስ ህዝቡ ከይተዓረቐ ምስ ጎረባብቱ እውን ክዕረቕ ዝኽእል ስርዓት እውን ኣይኮነን በፍጹም። ስለዚ ንሕና እዚ ጉዳይ እዚ ብክብደት ርኢና፣ ንሕና ነዚ ስርዓት እዚ ብዝቐልጠፈ ግዜ ከመይ ጌርና ካብኡ ንላቐቕ፣ እሱ እዩ እቲ መሰረታዊ ኣብ ቅድሜና ተገቲሩ ዘሎ ሕቶ ማለት እዩ። ስለዚ ኣብ መወዳእታ ቅድሚ ምድምዳመይ ብዛዕባ ናይ መንእሰያት፣ እዚ ኣብ ልዕሊ መንእሰያትና ወሪዱ ዘሎ ግፍዒ ከቢድ እዩ። ኤርትራ ብዘይ መንእሰያት እያ ተሪፋ ዘላ። ኤርትራ በቃ እቶም ዓበይቲ ዕድሚኦም ዝወድኡ ኣካላት እንተዘይኮይኖም፣ ህፃናት ከዓ ንኣሽቱ ብሕጂ ዝውለዱን ንኣሽቱ ማእከላይ ዕድመ ዘለዎም እዚኦም እዮም እምበር፣ እቲ ሃናፂ ክኸውን ዝኽእል ጀነሬሽን፣ ሃናፂ ክኸውን ዝኽእል መንእሰይ ትዩ እዩ። ኣብ እታ ዝበልዖ በሊዕዎ፣ ባሕሪ ዝጠለቐ ጠሊቑ፣ እዞም ፍረ ናይ ኣካላት ወዲ ሰብ ዝሰርቁ፣ ብኡ ዝሽቅጡን ዝፃወትሉን ኣቢሉ በሽሓት እዚ መንእሰይ እዚ ጠፊኡ እዩ። እዚ ኣብ ኤርትራ ዘሎ ስርዓት ነዚ መንእሰይ እዚ ክሕብሕቦ እዩ ዝግባእ ነይሩ። ካብ በረኻ ንኤርትራ ምስ ኣተወ፣ ስልጣን ምስ ጨበጠ፣ ቀዳማይ ነገር ክግበር ዝነበሮ ከመይ ጌርካ ነዚ መንእሰይና ሓብሒብካ ተቐባል ሕድሪ ትገብሮ። ግን እቲ ዝሕዝን ግን እዚ ስርዓት ነቲ ናይ ሃገር ስምዒት ከይተረፈ ደቂስዎ እዩ። ነዚ መንእሰይ ናይ ሃገር ስምዒት ዝበሃል ከም ዘይሓድሮ ገይርዎ። ምክንያቱ እዚ ስርዓት እዚ ብመደብ እዩ ነዚ መንእሰይ ካብ ዓዲ ለቂቑ ንክኸይድ ዝገብሮ ዘሎ። ምክንያቱ እዚ መንእሰይ ኣብ ዓዲ እንተሎ እንተተማሂሩ ክነቁሕ እዩ፣ ክንቀሳቐስ እዩ፣ ክቃወም እዩ። ስለዚ እዚ ስርዓት እዚ ከዓ እዘን ክልተ ነገር እዚአን ከዓ ኣይቅበለንን እዩ። ማለት ሲ ንዕኡ ምስኡ ዝሰማማዕ ኣይኮን፣ ምስቲ ጠባያት ናይ ዲክቴተርሺፕ ዝሰማማዕ ስለ ዘይኮነ፣ ነዚ መንእሰይ ከመይ ጌርካ ካብ ሃገር ሃገሩን ስድርኡን ቤተሰቡን ለቒቑ ከም ዝሃድም ዝገብር ዘሎ፣ ንሱ እዚ ስርዓት እዚ ዝስከሞ ገበን ምዃኑ እዚ ዘጠራጥር ጉዳይ ኣይኮነን። ሕጂ ሕቶ ናይ መንእሰይ ሕቶ እዩ። እዞም መንእሰያት እዚኣቶም ሓደ ሙሉእ ጀነሬሽን እዩ ጠፊኡና ዘሎ። ሓደ ሙሉእ ወለዶ እዩ። እወ፣ ጽባሕ ንግሆ እዚ ስርዓት ወዲቑ፣ መን እዩ ተካኢ ክኸውን ኣብ ኤርትራ? እዚ መንእሰይ እዚ ደገ እንከሎ። ስለዚ ብዓቢኡ እንታይ ማለት እዩ? እዚ ናይ ሕልና ሕቶ እዩ። እዞም መንእሰያትና እውን በዚ ኣጋጣሚ ናተይ ለበዋ ከቕርቦ ዝደሊ እንታይ እዩ? መንእሰይ ሓቂ እዩ፣ ተቐባል ሕድሪ እዩ። ግን ንሕና ከምኣቶም ኣብቲ ናታቶም ዕድመ እንከለና ከም መንእሰያት ፍቕሪ ናይ ሃገር ሓዲሩና ኣብ ቃልሲ ተጸንቢርና ማለት እዩ። ኣነ ብገዛእ ርእሰይ ክዛረብ እንተኾይነ ዳርጋ እኒሀ ሕጂ 52፣ 53 ዓመት ኣለኒ ብቃልሲ ማለት እዩ። ካብ ተምሃራይ እንከለኹ ትሒዘ ድሕሪኡ ብጀብሃ ተሰሊፈ፣ ተቓሊሰ ብዘይ ምቁራጽ ከኣ ስጋብ ሎሚ ንኸይድ ኣለና ማለት እዩ። ከምኡ እውን ከማይ ዝኣመሰሉ ካባይ ዝበልጹን ካባይ ዝሕሹን እውን ካልኦት ብዙሓት ውጹኣት ኣለዉ። ዝተሰውኡ ኣለዉ፣ ካብኣቶም ብህይወቶም እውን ዘለዉ ኣለዉ፣ ዝቕጽሉ ዝቃለሱ ኣለዉ ማለት እዩ። እዚ ናይ ወለዶ ብሓቂ ማለት ተቐባሊ ሕድሪ ንክኸውን ነብሱ እውን ክሕግዝ ክኽእል ኣለዎ። ሓደ ካብቲ ኣዝዩ ዝሰክፈኒ ኣነ ክሪኦ እንከለኹ እንታይ እዩ፣ ቀሪብካ ክትዛረቦም እንከለኻ፣ እወ፣ እዘን ውድባት በዚሐን ይብለካ። ቀዳማይ ነገር ነተን ውድባት ኣይፈልጥወንን እዮም። እንተፈሊጦመን እውን ኣየለ። እቲ ካልኣይ ከዓ እንታይ ዝብለካ፣ እዋ፣ ውድባት በዚሑ፣ ውድባት ሓደ ዘይኮና ይብለካ። ሕጂ እቲ ጸገም እንታይ እዩ? እዚ መንእሰይ፣ እዋ፣ ምርጫ ኣለዎ ወይ ኣብቲ ውድባት ኣትዩ ክቃለስ። ነዚ ዘይደሊ እንተኾይኑ ከዓ ናይ ገዛእ ርእሱ ናይ ምትእስሳር ገይሩ ከዓ ክንቀሳቐስ፣ ሓይሊ ገይሩ ከዓኒ ስልጣን ክምንዘብ ናቱ መሰል እዩ። ግን ኣብዚ የለን እቲ መንእሰይ ከዓ። እዚ እዩ እቲ ብዝያዳ እውን ዘሰክፈካ። ከምኡ ኢሉ ናይ ምትእኽኻብ ናይ መንእሰያት ብኣሜሪካ ድዩ፣ ብኢትዮጵያ ድዩ፣ ብኤውሮጳ ድዩ፣ ወዘተ ወዘተ ዝረኣኻዮ ምትእኽኻባት፣ ዋ፣ እቲ ሕማም ኣብ ውድባት ዘሎ ናብኦም ለጊቡ። ከይጀመሩ እንከለዉ ኣብ ጉዳይ ብኣውራጃታት ዝፋሉ፣ ብናተይ ናትካ ክፈላለዩ ትሪኦም። እዚ ብጣዕሚ ዘሕዝን ጉዳይ እዩ። ብጣዕሚ ዘሕዝን ጉዳይ እዩ እዚ። ስለዚ እዞም መንእሰያት ናትና፣ እተን ንሕና ከም ውድብ ግንባር ሃገራዊ ድሕነት ንሕና ቅሩባት ኢና። መንእሰያት እውን ኣለውና ብመጠኑ ምሳና ኣብ ውድብና ዝቃለሱ፣ ምስ መንእሰያትና እውን ኣብ ጽዑቕ ልዝብ ኣቲና ክንማየጥ፣ ክንሕግዞም፣ ከነተባብዖም፣ እዚ ሓደ ካብቲ ናትና ፖሊሲ እዩ። ስለዚ እዚ መንእሰይ ኤርትራ ሓላፍነት ናይ ኩላትና እዩ። ናታትኩም እዞም ክቡራት ኣሕዋት ኣብዚ ገዛ ዘለኹም፣ እዞም ወጻኢ ካብቲ ገዛ ዘለዉ ኩሉ፣ ብዘለና ዓቕሚ ነቲ መንእሰይ ኣብ ፖለቲካ ኢንቮልቭ ኮይኖም ንሃገር ክጠቅም ዝኽእል ናቶም ናይ ገዛእ ርእሶም ምትእስሳራት ገይሮም ክቃለሱ ከነተባብዖም ክንክእል ኣለና። እወ። ስለዚ ብሓጺሩ እንታይ ክብል ደልየ፣ ከምኡ እውን እቲ ጉዳይ ናይ ደቂ ኣንስትዮ እውን ሓደ ከቢድ ሕቶ እዩ ኣብ ቅድሜና ዘሎ። ምትብባዕ ዘድልዮ እዩ። ደቂ ኣንስትዮ ተባዓት እየን። ደቂ ኣንስትዮ ኤርትራ ዓቢ ዋጋ ዝኸፈላ እየን፣ መስዋእቲ ዝኸፈላ እየን። ኣብ ልዕሊአን በዚ ስርዓት እዚ ዝወርድ ዘሎ ከቢድ ሃስያታት ኩላትና ንዕዘቦ ኣለና ብጣዕሚ። ስለዚ እዚ እንተኾነ እውን ደቂ ኣንስትዮ ኤርትራ እውን ከነተባብዕ ሓደ ካብቲ ናትና ማእከላይ መደብ ጌርና ንሓዞ። ስለዚ ብሓጺሩ ኣነ ምናልባሽ ኣንዊሐልኩም ክኸውን ይኽእል እየ። ግን ብሕጽር ዝበለ እየ ብነጥብታት እየ ኣቐሚጠዮ ዘለኹ። ስለዚ ኣብ እንካን ሃባን ኣቲና ሓቀኛ ልዝብ ከነካይድ ተስፋ ገብር። ምኽንያቱ ብልቦና፣ ብትዕግስቲ ተፀዋዊርና ኢህን ምሂን ክንብል፣ እዚ ሓደ ካብቲ ክነጥርዮ ዘለና ባህሊ ስለ ዝኾነ፣ ምክንያቱ ብዛዕባ ዴሞክራሲ ንዛረብ፣ ዴሞክራሲ ግን ማና ካብ ሰማይ ዝወርድ ኣይኮነን። ዴሞክራሲ ባይ ዘ ወይ ንክትሃንፆ ቀሊል ኣይኮነን። ዴሞክራሲ ንክትሃንፅ ከቢድ ዋጋ እዩ ዝሓትት። ዴሞክራሲ ንክትዛረበሉ ዳ እዩ ጥዑም እምበር ኣብ ተግባር ክትትግብሮ ናቱ ከቢድ ስራሕ ኣለዎ ማለት እዩ። ስለዚ ንሕና ከዓ ዴሞክራሲ ኤርትራ ነዚ መተካእታ ናይዚ ስርዓት ክንከውን ኣለና ክንብል እንከለና፣ እቲ መተካእታና ዴሞክራሲ ስለ ዝኾነ ነቲ ዴሞክራሲ ካብ ሕጂ ኢና ክንጅምሮ ዘለና። ዴሞክራሲ ኣብ ውሽጢ ገዛና እዩ ዝጅምር። ምስ ደቅና፣ ምስ ኣንስትና፣ ምስ ውላድና ኣብኡ እዩ ዝጅምር ዴሞክራሲ። ካብኡ ወፂና ከዓ ኣብ ፅርግያ እዩ ዝመልኣይ ዴሞክራሲ። ከምኡ እንዳበለ እዚ ንጠቐመሉ ዴሞክራሲ ንክንመሃር መሃርትን ተመሃርትን ዜጋትና ኢና ክንመሃር ዘለና። ምክንያቱ ብጣዕሚ ዴሞክራሲ ንምዕዋት ከዓ ልዝብ ወሳኒ እዩ። ልዝብ ዘይብሉ ዴሞክራሲ ክፍጠር ክእልን እዩ ማለት እዩ። ስለዚ ኣብ ኩሉ እንራኸበሉ ዓውድታት፣ ኣብ ኩሉ ዝግበር ኣኼባታት፣ ኣብ ኩሉ ብቶካት ድዩ ወይ ብኣካል ድዩ ወይ ኣብ እንዳተፀዋወርና ይህን ምሂን ክንብል፣ ርእይቶ ናይ ካልኦት ከነኽብርን ክንሰምዕን፣ ርእይቶ ናትና እውን ክስማዕን ክኸብርን ብከምዚ መልክዕ ጌርና ኢና ኣነ ብዝመስለኒ ኤርትራ እንተኾነት ኤርትራ ናይ ኩላትና እያ። ስለዚ ውድባት ንበይኖም ዝገብርዎ ኣብነት የብሎምን። ውድባት ምስ ህዝቦም ተኣሳሲሮም፣ ምስ ህዝቦም ተሓቋቒፎም ብሓባር ኮይንካ ዝግበር ስራሕ እዩ ከዕውተና ዝኽእል። ስለዚ ኣነ ፅን ኢልኩም ዝሰማዕኩምኒ የቐንየለይ። ምናልባሽ ኣንዊሐልኩም ከይከውን፣ ግን ካብዚ ንኔው ከዓ ኣብቲ ምይይጥና እንተኣተና ከዓ ፅቡቕ እዩ መስለኒ። የቐንየለይ። ክቡር ጋሻ ዶክተር ዩሱፍ ይስማዕ ኣለኹ። ክቡራት ረፍቲ የቐንየልና ጋሻና፣ ክቡር ጋሻና ዶክተር ብርሃኑ። ኦኬ፣ ናብ ሕቶን መልስን ክንከይድ ኢና ኣሕዋት። ብዝተኻእለ ሕቶታትኩም ጽሙቕ ኣቢልኩም ርእይቶታት ናብ ጋሻና ተቕኒዕኩም ጽቡቕ በቲ ሒዝዎ ዝሐ ኣርእስቲ ናይ ምሸት ማለት እዩ ኣብ ግምት እንዳኣተና፣ ምኽንያቱ ነቶም ኣድሚናት ሓግዙና ኣብ ናይ ርእይቶን ለበዋን መታን ክኾነልና እቲ ትህብዎ ርእይቶ ናብ ሕቶኹም ዳይሬክት እንድሕር ኣቲኹም ንጋሻና እውን ክንሓቶ ኢና። ሓንበል ክጥዕመና መታን ኣብቲ ኣተሓሕዛ። ዋላ ድሓን እድሪስ ባጎኒ ኣብ ላዕሊ ኣሎ፣ ሪጋ ሒዝኩም ዘለኹም ሬድ ኦፍ ክንገብረልኩም ኢና። ኣትሊስት ክልተ ክልተ ሰባት ሬድ ከነድግሰልኩም ኢና ምዃን እቶም ዘለኹም። ኦኬ፣ እድሪስ ባጎኒ ኣለኻ ተኾንካ ሜቢ ክልተ ሕቶ ክህልወካ ስለ ዝኽእል ወይ ሰለስተ። ኣለኹ፣ ኣለኹ። የቐንየልና። እስማዕ ኣለኹ ዶ? ሓደ ሓደ ወዲ ዓሊ፣ ሓጂ ሙሳ በሉና። ይስማዕ ኣለኹ። ዶክተር ዮሱፍ ብጣዕሚ ብጣዕሚ የቐንየልና። ብጣዕሚ ኣገዳሲ ትምህርቲ ኮይኑ ረኺበዮ። ካብቲ ኣገዳሲ ዘቐመጥካየን ቅንዕናን ሕልናን ክህልወና ኣለዎ ኢልካ ዘቐመጥካየን ንእግረ መንገደይ ከስምረለን ይደሊ ማለት እዩ። ክልተ ሕቶ ኣለኒ። ኣብ ተቃወምቲ ክትዛረብ ከለኻ ሲ እቲ ድኽመታት ክልተ ነገራት እዩ ኢልካ ምሂርካና ዓንተ ወይ ገሊኡ ባዕሉ ክፈትሖ ዝኽእል እዩ፣ ገሊኡ ከዓ ምስ ወፃኢ ዝተኣሳሰረ እዩ ኢልካና። ነዚኣ ኣነፂርካ ከተቐምጠልና ይደሊ። ብፍላይ ከዓ እንታይ ማለት እዩ ገሊኡ ምስ ወፃኢ ዝተኣሳሰረ እዩ ክበሃል ከሎ እቲ ድኽመታት ናይ ተቃወምቲ እዚኣ እቲ ሓንቲ እያ። ካልኣይቲ እዚ ወፃኢ ጉዳይ ሚኒስትር፣ እዚ ፕራይም ሚኒስተር ናይ ኢትዮጵያ ካብቶም ቅድሚኡ ዝነበሩ ፃውዒት ዝገበርዎ ምናልባት ፍልይ ዝበለ ክኸውን ይኽእል እዩ ኢልካ እውን ኣቐሚጥካዮ ኢኻ። እቲ ቅድሚኡ ዝነበረ ሃይለ ማርያም ምስ ኤርትራ ሰላም ክገብር ኢሉ ጸዊዑ እዩ። ሌት ፕራይም ሚኒስተር መለስ ዜናዊ እውን ከም ኢሉ እውን ኣቕሪቡ እዩ። እቶም ክልቲኦም ቅድሚ ዶክተር ኣብይ ዝነበሩ ፕራይም ሚኒስተር ላኪን ምስ ኤርትራ ሰላም ክገብሩ ኣይከኣሉን። ናይ ኖ ዎር ኖ ፒስ ዝዓይነቱ ፖሊሲ እዮም ኣቐሚጦም። ስለዚ እዚ ፕራይም ሚኒስተር እዚ ንዓኻ ተስፋ ዘግብረካ ካብቶም ቅድሚኦም ዝነበሩ ክልተ ፕራይም ሚኒስተር ፍሉይ ዘግብሮ ብመንፅር ኤርትራ ሰላም ክገብር ዘብል ነገር ሲ እንታይ እዩ? እዚአን ክልተ ሕቶ እየን። ዳርጋ ሓሙሽተ ሽዱሽተ ሕቶ ኣለኒ፣ እቲ ክስራዕ እየ ድሓን። እዚአን ክልተ ሕቶ ኣቕሪበ ክወርድ እየ። የቐንየልና። ረመዳን ከሪም ከዓ ዶክተር የሱፍ። ታንክ ዩ፣ እድሪስ ባጎኒ። ቀልጢፍካ ኢድካ ኣልዕል ኣብኣ ከለኻ፣ ቀልጢፍካ ኢድካ ኣልዕል ሪጋ፣ ከይተሰርዐ ከሎ ባጎኒ። ኦኬ፣ ኦኬ። ጋሻና ክልተ ሕቶ እየን ዘለዋ። ንዐን ዶ ክንምልስ ወይ ክንቅጽል ከምኡ ካብ ምባል ኢለ ድሕሪ እዚአ ክሓትት። ከክልተ ክንገብሮ እቲ ሕቶታት፣ ከክልተ ክንገብሮ ዶ ጋሻ፣ ንጋሻና፣ ክስታይ ክንገብር? ዶክተር ዩሱፍ ብርሃኑ፣ መልሲ፣ ንዓኹም። ጽቡቕ ደሓን፣ በብክልተ እንተኸደ ጽቡቕ እዩ። በብክልተ ተላ፣ ኦኬ፣ ኦኬ፣ ሕራ ከምኡ ክንገብሮ። እወ፣ ጽቡቕ እዩ። ክልተ ኣገደስቲ ሕቶታት እየን። ሓንቲ ብዛዕባ እቲ ናይ ተቃወምቲ ዝበልካ እያ ማለት እዩ። እቲ ድኽመታት ሲ ክልተ ገጽ ዘለዎ እዩ፣ ክልተ ሸነኽ ዘለዎ እዩ ኢልካ። ሕጂ እንታይ ክብል ደልየ፣ ሓደ ገጽ እንታይ እዩ ማለት ሲ፣ እዚ ተቃወምቲ ውድባት፣ ኣብ ነንሕድሕዱ፣ ክጫኑ ኣይከኣለን ነይሩ ንነዊሕ ዓመታት፣ ነዊሕ ግዜ። እዚ ኸዓ ብሓቂ ናቱ ኣሰራት እንዳሓደገ መፂኡ እዩ ማለት እዩ። ሓቂ እዩ፣ እቲ ምሕዝነት ተፈጥረሉ ግዜ እቲ ውድባት ካብቲ ዝነበሮ ኣብ ነንሕድሕዱ ምብልላዕ፣ ሰጊሩ እቲ ነገር ሃዲኡ፣ ግን እቲ ናይ ነዊሕ ዓመታት ክኸይድ ዝጸንሐ ገለ ሕርኽርኻትን ቅርሕንትታትን ከዓኒ ኩሉ ሙሉእ ብሙሉእ ጠፊኡ እውን ክበሃል ኣይከኣልን እዩ። ግን እዚ ኮይኑ እቲ ኮይኑ ምስቲ ግዜ እንዳኸደ እንዳኸደ እቲ ተቃውሞ፣ ደሓን እዩ ማለት ሲ ገለ ምዕብልናታት እውን ከርኢ ጀሚሩ ማለት እዩ። ግን እንታይ ክብል ደልየ፣ ብዙሕ ካብቲ ዕንቅፎ ዝጸንሐ ጉዳያት ክሰግሮ ዝኽእል ጉዳያት ነይሩ እዩ። ብግልፂ ክንዛረብ ማለት እዩ። ምክንያቱ፣ ሓደ ካብቲ ጸገማት እንታይ እዩ? ንሕና፣ ነቲ ስርዓት ኣብ ኤርትራ ዘሎ ንምውዳቕ፣ ኣብዚ እዋን እዚ፣ ሕቶ ስልጣን፣ ሕቶ ስልጣን ኣብ ተቃውሞ ኤርትራ ክህሉ ኣይግባእን። ማለት ሲ ኣነ ኣብ ውሽጢ ውድበይ፣ ምናልባሽ ነታ ቦታ ንምሓዝ ድዩ፣ ክቆራቆስ ይኽእል በቲ ብመሰረት ናይቲ መትከላት ሕግን ናይቲ ውድበይ ዝውስኖ ማለት እዩ። ካብኡ ንኔው ግን ኣብ ጉዳይ ናይ ሃገር ክንሰግር እንከለና፣ ኣነ ዶ ንስኻ ዶ ንበሃለሉ ጉዳይ ክህሉ ኣይግባእን ማለት እዩ። ስለዚ እዚ ሓደ ካብቲ ዝጸንሐ ጸገማት እንድዩ። ግን፣ ከምቲ ሓንቲ ወይ ዝበልክዎ እዚ ጉዳይ ዳርጋ፣ ካብቲ ናይ ቀደም ዝነበረ ብዙሕ እንዳተለወጠ ይኸይድ ስለ ዘሎ፣ ካብ ተመክሮታት እውን ብዙሕ እንዳተምሃርና ንኸይድ ስለ ዘለና፣ ኣነ ዝመስለኒ፣ እቲ ተሪፉ ዘሎ እንታይ እዩ ኣብዚ እዋን እዚ፣ እቲ ብቐረባ ኮይንካ ይህን ይህን እንዳበልካ፣ ብሓባር ኮይንካ፣ ነዚ ስርዓት እዚ ጥራሕ ንምውዳቕ ከመይ ጌርካ ናብኡ ኮንሰንትሬት ናይ ምግባር፣ ቃልሲ እዩ ዘድሊ ዘሎ ማለት እዩ። እቲ ካልኣይ ሕቶ ኣብዚ ኦፖዚሽን እንታይ እዩ? ኣነ ብናተይ ሚዛን ንሕና፣ ሃገራውያን ሓይሊ እንተኮይንና ወነንቲ ናይ ውሳኔና ክንከውን ኣለና። እዚኣ መሰረታዊት ሕቶ እያ። ወናኒ ናይ ውሳኔኻ ዘይትኸውን እንተኮይንካ እስኻ፣ ክትዕወት ኣይትኽእልን ኢኻ። ስለዚ እታ ናይ ደገ ዝበልኮ ክልተ ገጽ ኣለዎ ዝበል እዚ እየን። ሓደ እታ ቀዳመይቲ እያ ገሊፀ ኣለኹ። እዛ ካልኣይቲ ከዓ ወነንቲ ናይ ውሳኔና። ቀዳማይ ነገር፣ ከም ሃገራዊ ውድብ ኮይንካ እቲ ሃገራዊ ኣጀንዳኻ እንታይ ምዃኑ፣ ኣነፂርካ ነዚ ሃገራዊ ኣጀንዳ ናትካ ምዕዋት ከዓ እንታይ ትገብር፣ ምስ መን ትላፈን፣ ምስ መን ትዛመድ፣ እዚ ኣገዳስነት ኣለዎ። ምክንያቱ ኣነ ወሳኒ ናይ ነፍሰይ ኮይነ ኣብ ዝምድና ክመፅእ እንከለኹ፣ ምስ ዝኾነ ይኹን ኣካል፣ ምስ ዝኾነ ይኹን መንግስቲ ዝምድና ክገብር ክእል እየ፣ ግን ኣብ እቲ ውሳነ ናተይ ኣብ ዋጋ ዕዳጋ ከውድቆ ኣይግባእን። እዚ ማለት እየ ብሓፂሩ። እታ ካልአይቲ ሕቶ ብዛዕባ እቲ ናይ ሕጂ ቀሪቡ ዘሎ ናይ ሰላም ፃውዒት፣ ቅድም እውን በቶም ቀዳሞት ፕራይም ሚኒስተር ዝነበሩ ኣብ ኢትዮጵያ እውን ቀሪቡ ነይሩ። ሕጂ ሲ እንታይ እዩ ፍሉይ ዝገብሮ ካብኡ ዝብል ሕቶ ኣነ ዝመስለኒ ኣገዳሲ እዩ። እንደ ኣነ ዝመለሽኳ መሲሉኒ፣ ግን እዚ ምስቲ ኣብ ኢትዮጵያ ዝኸይድ ዘሎ ፖለቲካል ለውጢ ተኣሳሲርካ ክትሪኦ ከለኻ፣ ሓድሽ መልክዕ፣ ሓድሽ ናህሪ፣ ሓድሽ ንባብ ዝሓዘ ኮይኑ ይስምዓኒ ማለት እዩ። በዚ ምክንያት እዚ እየ ከዓ ኣነ ዝብል ዘለኹ፣ ሕጂ እዚ ሕቶ እዚ ናይ ሰላምን ምስ ኤርትራ ናህሪ ኣሎ ዘብለኒ ዘሎ ኦልሬዲ ካብ ውግእ ናይ ባድመ ብ98 ዝነበረ ስጋብ ሎሚ ነዊሕ ዓመታት ሓሊፉ። እቲ ህዝቢ ኤርትራ ዝሳቀየሉ ዘሎ፣ ህዝቢ ኢትዮጵያ እውን ዝሳቀየሉ ዘሎ፣ እቲ ዝምድና ተቋሪፁ፣ ስለ ዝኾነ እዚ ንገዛእ ርእሱ ኣብ ነፍሲ ወከፍ ኣብ ውሽጢ ኢትዮጵያ እንተኾነ እውን ናቱ መንፀብራቕታ እውን እንዳፈጠረ ይኸይድ ስለ ዘሎ፣ ስለዚ እዚ ሓድሽ መንግስቲ እዚ ናይ ግድን እዩ፣ ግዱድ እዩ፣ ነዚ ጉዳያት እዚ ብትኹረት ኣንቢቡ ገለ ፍትሓት ንክገብር ይግደድ እዩ ማለት እዩ። ስለዚ እዚ እዩ እቲ ልዩንነት፣ እዚ እዩ ከዓ እቲ ፍሉይ ዝገብሮ ማለት እዩ። ኣብ ልዕሊ እዚ ከምቲ ዝበልክዎ፣ ንሕና ከም ኤርትራውያን ብናትና ረኣያ ከም ተቃወምቲ ክንሪኦ ከለና ተን ሓንቲ ወይ ዝበልክዎ ካብዚ ሓድሽ መንግስቲ ንፅበዮ እንታይ እዩ? ንፁር ዝኾነ ስትራቴጂ፣ ትልሚ ናቶም እንታይ እዩ ኣብ ልዕሊ ኤርትራ? እወ ኤርትራ እንታይ ይደልዩ ካብ ኤርትራ? ንሕና ከ እንታይ ንደሊ ካብ ጎረቤት ሃገር ኢትዮጵያ? ስለዚ ኣነ ዝመስለኒ፣ ከምኡ እውን እዚ ሰላም ክበሃል ከሎ፣ ብሓፂሩ እንታይ እዩ? ሓንቲ ኢድ በይና ኣይትጣቕዕን እያ። ስለዚ ሰላም ምስ መን? ኣብ ኤርትራ ዘሎ ስርዓት ንህዝቡ ዝጭፍልቕ ዘሎ ስርዓት እዩ። ንህዝቡ ዘሳቕ ዘሎ ስርዓት እዩ። ምናልባሽ ዕርቂ ምስ እዚ ኣብ ኤርትራ ዘሎ ስርዓት ተገይሩ ቅሳነት ክርከብ ኢሎም ይኣምኑ ድዮም? እዚኣ ሓንቲ ሕቶ እያ። እወ። ስለዚ ሲ፣ ከምቲ ዓንተ ወይ ዝበልክዎ ኣብ ኤርትራ ዘሎ ምስ ህዝቡ ዘይተዓረቀ መንግስቲ ምስ ጎረባብቱ እውን ብሰላም ክነብር ዘይክእል መንግስቲ፣ ስርዓት እዩ። መንግስቲ ዘይኮነ ስርዓት እዩ። ስለዚ ኣብዚ ንፁርነት ይድለ ኣሎ። ሰላም ንድግፎ ኢና። ሰላም ኣድላዪ እዩ። ክልቲኡ ኣሕዛብ፣ ህዝቢ ኤርትራን ህዝቢ ኢትዮጵያን ብሰላም ክነብሩ፣ እዚ ንቡር ነገር እዩ። ግን በየናይ ዋጋ፣ ብምንታይ ዋጋ እዩ ዘሎ እቲ ሕቶ። ስለዚ ኣብቲ ዝመፅእ ዘሎ ኣዋርሕ ምናልባሽ ብዙሕ ነገራት ክበርሃልና ይኽእል እዩ። ስለዚ ኣብ እዋኑ ከዓ እቲ ኩነታት ርኢና ከዓ ብግቡኡ ከዓ እንታይ ንገብር፣ እንታይ ንምልሸሉ፣ ብኸመይ ከዓ ንቕበሎን ነብሎን ከዓ ምስ ህዝብና እንዳተማኸርና ንሪኦ ጉዳይ ይኸውን። ሽክራን። ታንክ ዩ፣ ታንክ ዩ። ሊዮኒ፣ ሊዮኒ ኣለኻ ዶ? ሊዮኒ። ኣለኹ፣ ኣለኹ። ስማዕ ኣለኹ ዶ? ሓደ። ስማዕ። ታንክ ዩ፣ ሓይሊ መንእሰይ። ኦኬ፣ ታንክ ዩ፣ ዶክተር የሱፍ፣ ኣብ ዑደት እንዳሃለኻ ከለኻ ግዜ ሂብካ ኣስተምህሮ ክትበና ደጊመ ብሽመይን ብሽም ዶም ኩሎም ሰማዕቲ ነመስግነካ። ካብኡ ቀፂለ ናብተን ሕቶታተይ ክኣቱ፣ ኣብቲ ክትቦ ፀናሕካ እቲ ሓፈሻዊ ከይዲ ናይ ውድባት ዘለዋ ክትህብ ፀኒሕካ፣ እሱ ኣብኡ ተመርኪሰ እታ ቀዳመይቲ ሕቶ ድሓታ፣ ኣብ ምብዛሕ ናይተን ውድባት ዝመፅእ ርኡይ ወይ ከዓ ፍሉይ ትርእዮታት፣ ወይ ከዓ ከም ስኻ ኣብቲ ኣባል ውድባት ዘለኻ፣ ንኤርትራ የሰክፍ እዩ ትብሎ ወይ ከዓ ኣብ ኤርትራ ጸገም ከምጽእ እዩ ዝብሎ ነገራት ኣብ ምዕዛብ ኣብኡ ተዓዚብኩም ወይ ከዓ ዝፈታሕኩሞ ወይ ከዓ ዘጽበብኩሞ ወይ ከዓ ዝወገድኩሞ ኣተሓሳስባታት ኣብቲ ባይታ ዘሎ እሱ ክትነግረና። ካልኣይቲ ሕቶ፣ ከም ኣብ ውድባት ኣብ ኢትዮጵያ ዘለኹም ውድባት ማለት እዩ፣ ብዛዕባ ጉዳይ ዶብ ናይ ባድመ ከም ኤርትራውያን መጠን በቲ ውሳነ ናይ ዓለም ዘሎ ዝተዋሃበ ምስኡ ምስቲ ኣብቲ ዘሎ መንግስቲ ወይ ከዓ ኣብቲ ናይ ኢትዮጵያ መንግስቲ እትገብርዎ ዝርርባትን ኣብኡ ዘለኩም መርገፂታትን፣ እተን ናይ ውድባት ክትብለን ዘለኻ ሕጂ ናብ ዝእከባ ዘለዋ ውድባት ርእይቶን ከይድን እንታይ እዩ? ማለተይ ኣብኡ ዘለኩም ስታንድ ወይ ከዓ እቲ ኣረኣእያን ንዕኡ ነቲ ዘሎ ውሳነ ተግባራዊ ንክኸውን እትገብርዎ ከይዲ እንታይ እዩ? እዚአን እተን ሕቶታተይ። ቴንክ ዩ። እታ ቀዳመይቲ ሕቶ ኣብ ምርባሕ ወይ ምብዛሕ ናይቲ ውድባት ትብል ሕቶ እያ መስለኒ። ኣነ ዝመስለኒ እንታይ እዩ፣ እቲ ቁፅሪ ይኮነን ወሳኒ። ማለት ሲ እቲ ቁፅሪ ወላ እንተበዝሐ እውን፣ ምክንያቱ ከይዱ ከይዱ ፅባሕ ንጎ ኣብ መድረክ ናይ ዴሞክራሲ ዝትከለሉ እዋን ምስ በፅሐ፣ እዚ ዘሎ ፖለቲካል ኦርጋኒዜሽን፣ ዘሎ ፖለቲካዊ ውድባት ናብ ሰልፍታት ክልወጥ ይኽእል እዩ። እሱ ብዙሕ ፀገም ዘለዎ ኣይኮነን። እቲ ኣገዳሲ ልዕሊ ኩሉ ግን እቲ ሕቶ ናይ ብዝሒ ዘይኮነ፣ ሕቶ ናይ ኣረኣእያ እዩ። ማለት ሲ ከመይ ጌርና፣ ከመይ ጌረን እዘን ውድባት ቁፅረን ብዘየገድስ ኣብ ሓደ ርእይቶ፣ ኣብ ሓደ መስመር፣ ኣብ ሓደ ኣረኣእያ ክመፃሉ ዝኽእላ፣ ኣብ ሓደ ኣተሓሳስባ። ምክንያቱ ጥርኑፍ ሓሳብ፣ ጥርኑፍ ኣረኣእያ ክህልወካ ከሎ እሱ እዩ ከዕውተካ ዝኽእል ማለት እዩ። ካሊእ ፀገማት ከምቲ ኩላትና ንፈልጦ ብሄራዊ ውድባት ኣለዋ፣ ሃይማኖታዊ ውድባት ኣለዋ፣ ዕልማናውያን ውድባት ኣሎ። ሕጂ እቲ ሓደ ካብቲ ቁሩብ ዝተዓወትናሉ፣ እዚ ኦፖዚሽን ዝተዓወተሉ ጉዳይ እንታይ እዩ? እዚ ኣብ ነንሕዱ ዘይራኸብ ዝነበረ ኣብ ነዊሕ ዘተታትን ነዊሕ ክስታይን ብሓባር ኮይኑ ኣብ ትሕቲ ሓደ ፅላል ብሓንሳብ ይሰርሕ ኣሎ ማለት እዩ። እዚ ንገዛእ ርእሱ ሓደ ኣወንታዊ ማለት እዩ። ሕጂ ንበል ንምሳሌ እዚ ናይ ሃይማኖት ኦርጋኒዜሽን እንተኮይኑ፣ ኣብቲ መጀመርታ፣ ካብቲ መጀመርታ ተላዒሎምሉ ዝነበሩ ዘሊቖም ኣብ ጉዳይ ናይ ሕቶ ሸሪዓን ዘይሸሪዓን ዘይኮነ፣ ሎሚ እምንትኦም ኣብ ከም እስላማዊ ሰልፍታት ኮይኖም እምንትኦም ኣብ ዴሞክራሲ፣ እምንትኦም ከዓኒ ኣብ ሃገራዊ ኣሰራርሓ ስለ ዝኾነ ኣብ ክሊ እቲ ሃገራዊ ባይቶ ኣብቲ ፅላል ኣትዮም ምስቶም ካልኦት ውድባት እውን ይሰርሑ ኣለዉ ማለት እዩ። ከምኡ እውን እንተዮም ናይ ብሄራዊ ማለት ሲ ውድባት፣ ሕጂ ሕቶ ናይ ብሄር ይሃሉ ዶ ኣይሃሉ፣ ማለት ሲ ሓደ ሰብ ኣነ ብሄር ይኣምን እየ ክትብለካ፣ ብሄር የብልካን ኣይትኣምንን ኢኻ ይትብሎን ኢኻ። ኦኬ፣ ግን እዚ ጉዳይ እዚ ብመሰረቱ ብሄራት ክህልዋና ድየን ኣይክህልዋናን ፅባሕ ህዝቢ ኤርትራ ዝውስኖ ጉዳይ እዩ። ስለዚ ንሕና ኣብዚ እዋን እዚ ዘገድሰና እንታይ እዩ? እቲ ሃገራዊ ሓይሊ ብምሉኡ ብዝተፈላለየ ኣተሓሳስብኡ ኣብ ሓድነት ህዝቢ ኤርትራ ዝኣምን፣ ኣብ ሓድነት መሬት ኤርትራ ዝኣምን፣ ሕብረተሰብ ኤርትራ ናይ ኩሉ ሃይማኖታት፣ ናይ እስላም፣ ናይ ክርስትያን፣ ኤርትራ ብኣውራጃታት ዘይኮነት ከም ሓደ ጥሙር ሃገር ማለት ሲ ከበሳ፣ ሓማሴን፣ ኣከለጉዛይ፣ ሰራየ፣ መታሕት ወዘተ፣ ዳንካልያ ወዘተ ወዘተ፣ እዚ ጂኦግራፊካዊ መቃቅላ እዩ። ብመሰረቱ ግን ኩሉ እዚ ተቐማጦ ናይዘን ዝጠቐስክወን ዋጋ ዝኸፈለ እዩ። እዚ ሓድነት ኤርትራ፣ እዚ ናጽነት ኤርትራ ብዋጋ ደም ናይ ኩሉ ተቐማጦ ኣብዘን ዝጠቐስኮን ቦታታት እዚ ዋጋ ዝኸፈልሉ እዩ። ስለዚ እንታይ እዩ ብሓፂሩ እቲ ውድባት ብሓቂ ኣብ ነንሕድሕዱ ተላልዩ እዩ፣ ኣብ ነንሕድሕዱ ብዙሕ ምቅርራብ ገይሩ እዩ። እቲ ተሪፍዎ ዘሎ ከዓኒ ሆምወርክ ውሑድ እዩ በሃላይ ኣነ። እሱ ከዓኒ ፅባሕ ህዝቢ ኤርትራ ባዕሉ ዝውስኖ እዩ። ምክንያቱ ንሕና ዴሞክራቲክ ሃገር ክንሃንፅ ክንብል ከለና እንታይ እዩ? ስርዓት እዚ ውዲቕና ፅባሕ እኮ ኮንስቲቱሽን ክህልወና እዩ፣ ሕገ መንግስቲ ክህሉ እዩ። ኣብ ሕገ መንግስቲ ከዓ ኩሉ ነቲ ማጆሪቲ ድዩ፣ ነቲ ማይኖሪቲ ድዩ፣ ነቲ ኣነ ከምዚ እየ፣ ኣነ ከምዚ እየ ዝብል ንኩሉ ኣመዓራርዩ ከመሓድር ዝኽእል ሕገ መንግስቲ እንድሕር ጌርና፣ ኤርትራ ሓድነታ ሓልያ ትከይድ ትኽእል እያ በሃላይ። እወ፣ እታ ካልአይቲ ሕቶ ብዛዕባ ናይ ሕቶ ናይ ዶብ። ኣነ ዝመስለኒ እዚ ሕቶ ናይ ዶብ፣ እዚ ሕቶ ናይ ክልተ መንግስታት እዩ። ንሕና ኢድ የብልናን ናብኡ ከም ተቃውሞ ሓይልታት። እወ፣ ንሕና ከም ተቃውሞ ሓይልታት ክህልወና ዝኽእል እንታይ እዩ? ሰላም ክርከብ ኣለዎ። ባይ ዘ ወይ፣ ንሕና ንባድመ ሰውራዊ ባይቶ ከለና፣ ንኢትዮጵያ ክንኣቱ ከለና፣ ብኣዋጅ ባድመ ናይ ኤርትራ እዩ እንዳበልና ኣዊጅና ኢና ንኢትዮጵያ ኣቲና። እወ፣ ሕጂ ዝግበሮ ነገር የለን። ምክንያቱ እቲ ነገር ካብ ኢድና ወፂኡ፣ ካብ ኢድ እቲ ክልተ መንግስታት ወፂኡ ናብ ላዕለዋይ ቤት ፍርዲ ከይዱ ብይን ተዋሂብዎ ተወዲኡ እዩ እቲ ነገር። ሕጂ ዘሎ ሕቶ ከመይ ገይሩ ይትግበር እዩ እቲ ውሳነ። ስለዚ እቲ ዕንቅፋት ኮይኑ ዘሎ ከዓኒ እንታይ እዩ? እቲ ብይን ንፁር ክነሱ ኣብ ኣተገባብራ ናቱ ከዓኒ ፀገማት ኣለዎ ማለት እዩ። እዚ እንታይ እዩ እቲ ፀገም እንድሕር ኢልካኒ፣ ከምዚ ኣነ ዝርድኦ እቲ ማለት እቲ ኣመቃቅላ ናይ ዶብ ምሕንፃፅ ምስ ተገብረ፣ ብዙሕ ስሬታት ኣብ ኤርትራ ንኤርትራ ንኢትዮጵያ ኣትዩ፣ ኣብ ኢትዮጵያ ዝነበረ ከዓኒ ናብ ኤርትራ ዝኣተወ ኣሎ። ስለዚ እቲ ስድራ ቤታት ተማዛቢሉ ማለት እዩ። እዚ እዩ ሓደ ካብቲ። እዚ ከዓ ክልቲኡ እቲ መንግስታት፣ ማለት ሲ ናይ ተዓሽሙ ፅቡቅ ድልየት እንተዝህሉ ብክልቲኡ ሸነኽ እቲ መንግስቲ ኮፍ ኢሉ ክፈትሖ ዝላት ስምምዕ ወይ እንድሕር ኢንተርናሽናል ስምምዕ እንድሕር ርኢናዮ ነዚ ዝኽልክል ኣይኮነን። ክልቲኡ እቲ መንግስታት ተራኺቡ እንድሕር እዚ ብከምዚ ይለወጠልና፣ እዚ ብከምዚ ተሰማሚዕና ኣለና ኢሎም እንድሕር ክልቲኦም መንግስታት ወዲኦሞ፣ እቲ ላዕለዋይ ቤት ፍርዲ ነቲ ጉዳይ ክነፅጎ ከም ዘይክእል ኢና ንፈልጥ ማለት እዩ። ስለዚ ብሓፂሩ እቲ ኩነታት ናብ ከምዚ ገፁ እዩ ዘሎ። ስለዚ ንሕና ከም ውድባት ኣብዚ እዋን እዚ ንብሎ ነገር የብልናን፣ ወላ እቲ ህዝቢ እውን ዝብሎ ነገር እውን የብሉን ማለት እዩ። እቲ ጉዳይ ኣብ ኢድ ክልቲኡ እቲ መንግስቲ ዘሎ ጉዳይ እዩ ሓፂሩ። Thank you. ኦኬ፣ ሓደ ሓደ ስማዕ እንተልየ፣ የቐኒየልና ዶክተር፣ ብጣዕሚ ፅቡቕ። ኣብቲ ገለገለ ትብሎ ዘለኻ ብዛዕባ ህግደፍ ምሕደራ ክትገልፅ ከለኻ ዓንተወይሲ እንታይ ኢልካ ምሂርካና? እወ፣ ሕቶ እያ ወዲ ሓወቦይ። እዚ ምሕደራ ናይ ህግደፍ ንሓድነት ህዝቢ ኤርትራ ዝበጣጥስ ብኣውራጃ፣ ብሃይማኖት፣ ብብሄር፣ ብመታሕት፣ ብኸበሳ ፈላልዩ ዝገዝእ ዘሎ ስርዓት እዩ ኢልካ ኣቐሚጥካዮ። እዚ ፅቡቕ እዩ። ሕቶ እንታይ እዩ ኣብዚኣ ሕጂ? እተን ውድባት ኤርትራ እውን ብብሄራት፣ ብሃይማኖት፣ ብኣውራጃታት፣ ብመታሕት፣ ብኸበሳ ተኸፋፊለን ክቃለሳ ይፍትና ኣለዋ። ንሱ ጥራሕ ዘይኮነስ ኣግኣዝያን ዝበሃሉ እውን መፅኦም ኣለዉ ሕጂ ማለት እዩ። እቲ ሕቶ ኣነ ከቕርቦ ዝደሊ ዘለኹ ምእንቲ ቁርብ ክትምህረና፣ እዚ ስርዓት እዚ ከምዚ ይገብር እንተ ደኣ ኣሎ ኮይኑ፣ ስለምንታይ እየን ተቃውሞ ውድባት ከምዚ ዝገብራ ዘለዋ ኢለ ኣነ ይሓስብ። ነዚኣ ምእንቲ ኮመንት ክትገብረላ እታ ሓንቲ። ካልኣይቲ፣ እዚ ሃገራዊ ባይቶ እዚ ሃገራዊ መሽሩዕ እዩ ኢልካና ዓንተወይ። ሃገራዊ፣ እቶም ዓረብ ዘይትሰምዑ፣ መሽሩዕ ማለት መንገዲ ወይ ፓዝ ምዃኑ እዩ። እዚ ሃገራዊ ባይቶ ጥራሕ እዩ ሃገራዊ መሽሩዕ ክኸውን ዝኽእል። ግን ከኣ ናይ ሓባር ቃልሲ የድልየና ኣሎ። እዚ ባይቶ እዚ ሓቋፊ ክኸውን ኣለዎ ኢልካ ኣቐሚጥካልና ማለት እዩ። እቲ ሕቶ ኣነ ከቐምጦ ዝደሊ ዘለኹ፣ እዚ ባይቶ እዚ እንደገና ሪስትራክቸር ክኸውን ኣለዎ ዝብሉ ሓይልታት ኣለዉ። እንተሃለዉ ኸ ሪስትራክቸር ክኸውን ኣይግብኦን ድዩ ኢልካ ዶ ትሓስብ? ሒዝካኒ እንተሊኻ ማለት እዩ። ካልእ ሕቶ ኣለኒ፣ ደሓን ነቶም ድሕረይ ዘለዉ ምእንቲ ከይሕዞም ተሰሪዐ ክምለስ እየ። የቐንየልና ብጣዕሚ፣ ብጣዕሚ ዶክተር የሱፍ። ወዲአ ኣለኹ። ኦኬ፣ ጽቡቕ፣ ኣገዳሲ ሕቶ እዩ እዚ ምሕደራ ማለት ሲ፣ ብዛዕባ እቲ ምሕደራ ከምቲ ዓንተወይ ዝበልክዎ፣ ነቲ ስርዓት ክገልጾ ከለኹ፣ እቲ ስርዓት ዝጥቀመሎም፣ ንስልጣኑ ንምንዋሕ ዝጥቀመሎም መሳርሒታት ኢለ ማለት እዩ። ሓቂ እዩ። ሕጂ፣ እዋ፣ እቲ ውድባት እኮ ካብ ህዝቢ ዘይፍለ ኣካል ናይቲ ህዝቢ እዩ። ስለዚ እቲ ሕማም ኣብ ህዝቢ ዘሎ፣ ኣብ ህዝብኻ ዝኣተወ ናባኻ እውን ክሰግር ይኽእል እዩ። ሕጂ እንታይ ማለት እዩ? በቲ ካልኣይ፣ ኣብ ኤርትራ ተስፋ እንዳቆረጸ ምስ ከደ እቲ ሰብ እንታይ እዩ ዝገብር? ኣብ ጸቢብነት እዩ ዝወድቕ ማለት እዩ። ክጨንቆ ከሎ ኣብ ምንታይ ይኸይድ? ወይ ኣብ ሃይማኖት ይጽጋዕ፣ ወይ ኣብ ኣውራጃ ይጽጋዕ፣ ወይ ኣብ ተኣሽሙ፣ ወይ ከዓኒ ኣብ እንዳ ይጽጋዕ። ብኸምዚ እዩ ዝኸይድ፣ ፍሉጥ ነገር እዩ እዚ። እወ፣ ስለዚ ሲ ንሕና፣ እቲ ውድባት ኤክሴፕሽን ኣይኮነን፣ ልዕሊ እዚ ጉዳያት እዚ ኣይኮነን። እቲ ውድባት ኣካል ናይዚ ስራሕ፣ ናይቲ ህዝቢ ስለ ዝኾነ፣ መሰረታት ናቱ ከኣ ናይቲ ህዝቢ ስለ ዝኾነ፣ ኣብቲ መሰረታት ብኸምዚ ክጽለዉ ዝኽእሉ። ደሓር ኣይንረስዕ፣ እዚ ስርዓት መዓት ገንዘብ፣ መዓት ገንዘብ እዩ ዘፍስስ። መዓት ሓይሊ፣ መዓት ሓይሊ ናይ ገንዘብ እዩ ዘፍስስ። እስኹም ደቂ ክስታይ እንዲኹም፣ ዋ፣ ተኣኪብኩም ቤተክርስትያን ስርሑ፣ ተኣኪብኩም መስጊድ ስርሑ፣ ተኣኪብኩም ዒላ ግበሩ። ብኸምዚ እዩ ዝኣትዎ። እቲ ሜላ ብጣዕሚ ረቂቕ ሜላ እዩ። ስለዚ እንታይ ማለት እየ? ካልኣይ ነገር፣ እዚ ውድባት ብደገ ስለ ዘሎ፣ ኣብ ውሽጢ ዓዲ ምናልባት እቲ ክገብሮ ዝኽእል ትሕቲ ባይታ ስራሓት ክህሉ ይኽእል እዩ። እወ፣ ግን ብመሰረቱ እንታይ ክብል ዝደሊ ዘለኹ፣ እቲ ጽልዋ፣ እቲ ሃገር ዘመሓድር ዘሎ ዝዘርኦ ሕማማት ከም ሕማም ተላጋቢ ናባና እውን ናቱ መንጸብረቕታታት ከም ዘለዎ ከኣ እዚ ክንስሕቶ ኣይግባእን እዩ ማለት እዩ። ሕጂ ብሓጺሩ እንታይ ክብል ዝደሊ፣ ኣብቲ ውድባት ኣነ ማለት ሲ፣ እተን ውድባት ሕጂ ሓደ ብሓደ እዚ ክብል ኣይደልን እየ። ናተይ ሓላፍነት ኣይኮነን። እዚ እቲ ህዝቢ እዩ ዝፈርዶ። ግን እቲ ውድባት ነዚ ሕማማት እዚ ኣለልዩ፣ ካብዚ ሕማማት እዚ ተላቒቑ ብሃገራዊ ስምዒትን ብሃገራዊ መስመርን ዝምራሕ ውድባት ኣሎ። እወ፣ ወጻኢ ካብ ዝሎ እንተኾይኑ ኸኣ፣ ባዕልኹም ከም ህዝቢ ኸኣ ፈቲሽኩም ከኣ ያዕ ክትብልዎ ኸኣ ተስፋ ንገብር። እዚኣ ሓንቲ እያ። ብዛዕባ እቲ ሃገራዊ ባይቶ ዝበልካዮ፣ ሓቂ እዩ። እቲ ሃገራዊ መሽሩዕ ዘብለና እንታይ እዩ? እቲ እሙንቶ እዩ። ማለት ሲ፣ ከም መሽሩዕ ጠርናፊ ስለ ዝኾነ ማለት እዩ። ንኹሉ እዚ ሕብረተሰብ ኤርትራ ብሓባር ጠሚሩ፣ ነቲ ውድባቱ ይኹን፣ ነቲ በርጌሳዊ ማሕበራቱ ይኹን፣ ንመንእሰያት ይኹን፣ ብሓባር ጠሚሩ ኣብ ሓደ ዓውዲ ጠሚሩ ዝሕዝ ባይቶ ስለ ዝኾነ ማለት እዩ። ሕጂ ኣነ ኣብታ ድሒርካ ዘምጸኻያ ሓቂ እዩ። ኣነ ወይ ንዓንተ ወይ ምናልባሽ ኣጸቢቐ ዘርዚረ ኣይኣተኽዋን ይኸውን እምበር፣ ሪስትራክቸር ናይ ምግባር ኣድላይነት ከም ዘለዎ ኣነ 100 ብ100 ምሳኻ እሰማማዕ ማለት እዩ። ከምቲ ኣመሳርታ ተመስሪትሉ ዝነበረ ዝነቐለሉ ብኸምኡ ክቕጽል ኣይክእልን እዩ። እቲ ዝድለ ዘሎ ሕጂ እንታይ እዩ? ነቲ ዝሓለፈ ተመክሮ ኣብ ሚዛን ኣስፊርካ፣ ቀልዓለም ዘይብሉ መዚንካ፣ ንጻዕዳ ጻዕዳ ንጸሊም ጸሊም ኢልካ፣ ብድሕሪኡ ብሓድሽ ኣገባብ ክትቅጽለሉ እትኽእል ኣገባብ ናይ ሪስትራክቸሪንግ ከምቲ ዝበልካዮ፣ እዚ ኣድላይነት ኣለዎ። ስለዚ ንሕና ከም ውድብ እዛ ጉዳይ እዚኣ በታ ዘላትና ዓቕሚ ክንቃለሰላ ኢና። ከምኡ እውን ምስቶም ካልኦት መማስልትና ዘለዉ ውድባት ኮይና ከዓ ነቲ ጉዳይ ኣዕሪና ኣብ ንቡር ቦትኡ ክንመልሶ ከዓ ተስፋ ንገብር ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ፣ ጋሻና ዶክተር ዮሱፍ። እስማዕ ተለኹ ናብ ሪጋ ክንቅጽል፣ ነጋሽ ዑስማን፣ ዛንታና ኣብ ሪጋ ርእየካ ኣለኹን። ዛንታና ኣብ ሓንቲ ወይ ነርካ ሪጋኻ ተሓልፈካ ኣላ 10 ግዜ። ግን ኢድካ እውን ተልዕል ስለ ዘየለኻ ይርእየካ ኣለኹን። ነጋሽ ዑስማን፣ ሬድ ኦፍ፣ ያ። ኦኬ። ሃሎ፣ ሃሎ፣ ሰላም። ሰላም፣ ሰላም፣ መርሓባ፣ መርሓባ። ሰላም፣ ሰላም፣ ዶክተር ዩሱፍ፣ ጽቡቕ ሳይ። ኣነ ምናልባት ሕቶ ኣይኮነን ዘለኒ፣ ገለ ንሓንቲ ነጥቢ ወይ ክልተ ነጥቢ እየ ክውስኽ ደልየ፣ ፍቓድ ተኾይኑ ኦኬ ግበረለይ። ኦኬ። እሺ። ኣወለን እቲ ዝተዋህበ መግለጺ ንኹሉ ዘጠቓለለ ስለ ዝነበረ፣ ከምዚ ዓይነት ባይታ ኸኣ ወይ ዓውዲ ናይ እንካን ሃባን ስለ ዝኾነ፣ ብጣዕሚ ክህብትም እዩ ማለት እዩ። ሕጂ ሓንቲ ኣብቲ ዶክተር እንዳተዛረበ ከሎ ኣብቲ መጀመርታ ብዛዕባ እቲ ዓበይቲ ተረኽቦታት ገሊጹ፣ ውሳ ኸኣ እቲ ስርሒት ናይ ፎርቶን እዚ ናይ ኣኽርያ ምንዓብ ኣብዚ መጨረሻ ኣብ ኣስመራ ተረኽበ ኢሉ ማለት እዩ። ሕጂ፣ ብዙሓት ገለ ሰባት ጽሑፉ ነይሮም ብዛዕባ G15 ከ እንታይ ዶ ገለ ዝብል ነይሩ። ካብ ኣብዚ 27 ዕድመ ናይ ናጽነትና ወይ ኤርትራ ሓራ ካብ ትወጽእ፣ ብዙሕ ተረኽቦታት እዩ ተረኺቡ ማለት እዩ። ናይ ማይ ሓባር፣ ናይ ውግኣት ሓርነት ነይሩ፣ ድሮ ናጽነት ሰራዊት ዝገበሮ ነይሩ። ኣብ ምስራቕ ኣከለ ጉዛይ ተኻይዱ 18 ወርሒ ዝወሰደ ኣብ ዲዖት፣ ብዙሓት መስዋእቲ ተኸፈሎ ነይሩ። ናይ G15 ድሕሪኡ ተራእዩ። G13 ዝበሃል ከማን ቅድሚኡ ነይሩ። ስለዚ፣ ብዙሕ እቲ ተረኽቦታት። ስለዚ እተን ካብተን ምናልባት ተን ፍሩያት ኢሉ ዘቕረበን፣ ዶክተር ዩሱፍ ሁሰን እየን ብኸምኡ ማለት እዩ። ነቲ ካልእ፣ ኣገዳስነት ስለ ዘይብሉ ወይ ከዓ፣ ርኡይ ተርእዮ ከም ስለ ዘይነበረ ኣይኮነን ማለት እዩ። ስለዚ፣ ኩሉ እቲ ምንቅስቓሳት ክሳብ ሕጂ ዋግኡ ዝኸፍሉ ዘለዉ ተጋደልቲ ነገራትን ነበሩ እውን፣ እዚ እውን፣ ሓደ ካብቲ ስርዓት ዝፍጽሞ ዘሎ ኣብ ልዕሊ ህዝብና ገበን እዩ ማለት እዩ። ካልኣይቲ ተወሳኺት፣ ክብላ እደሊ ብዛዕባ እቲ፣ ዶክተር ዩሱፍ እንታይ ይብል ነይሩ ሲ፣ ሓላፍነት ናይ መንእሰያት፣ ናይ ደቂ ኣንስትዮ፣ ናይቲ ኩሉ፣ እቶም፣ ብሲቪክ ድዮም ዋላ፣ ብውድባት ተሰሪዖም ግቡኦም ክገብሩ ኣለዎም ዝበሎ ጉዳይ፣ ኣነ ሓንቲ ንእሽተይ ተወሳኺት ነይራትኒ። ንሳ ኸኣ፣ እዚ ሜድያ ንኣብነት ከምዚ፣ ኤሪትሪያ፣ እዚ ሕድሪ ጀጋኑና፣ ከምኡ እቲ ካልእ ናይ መራኸቢ ብዙሓን ዘሎ ኣብ፣ ነቲ ዘሐይል፣ ንሓድነትና ብዘደልድል፣ ብዝዕቅብ ግደ ክጻወት ኣለዎ። ከም ናይ መራኸቢ ብዙሓን፣ ከም ማስ ሜድያ፣ ከም ናይ ሶሻል ሜድያ ማለት እዩ። እዚ ግደ እዚ ክጻወት ይግብኦ። ምኽንያቱ፣ ገለ ናይ ከምዚ ናይ መራኸቢ ብዙሓን ዝጻወትዎ ዘለዉ ግደ መሊስካ ነቲ ሕብረተሰብ ምቁሳል፣ ነቲ ሰውራ፣ ዘይመልክዑ ምሃብ፣ ነቲ ዘሎ ድኽመታት፣ ሚዝካ ህዝቢ ኤርትራ ከምዚ ብሓባር ክነብር ዘይክእል ጌርካ ምቕራቡ፣ እዚ ኩሉ፣ እቶም ናይ ሃገራውያን፣ ገዛውቲ ማለት እዩ፣ ወይ ከዓ እቲ መራኸቢ ብዙሓን ነዚ ክምክቶ ኣለዎ። ምኽንያቱ ሓላፍነት ናይቲ ፖለቲካዊ ውድባትን ናይ ዜና ማዕከናት ናይቲ ውድባት ዘይኮነ፣ ናይ ኩሉ ሃገራዊ ሓላፍነት ዝኾነ። ምኽንያቱ ከምቲ ዶክተር ዝበሎ ብዓብዪ ዋጋ ዝመፀት ሃገር፣ ብመዓት መስዋእቲ ዝመፀት ሃገር፣ ናይ ምዕቃባ፣ ናይ ምሕላዋ፣ ናይ ኩላህና ሓላፍነት ስለ ዝኾነ፣ ነዚኣ እየ ክላበወኩም። እዚ ገዛ ሕድሪ ጀጋኑና ነዚ ግደ ክጻወቶም፣ ካልኦት ንዕኡ ዝኣመሰሉ ገዛውቲ እውን ከምኡ እዚ ግደ እዚ ክጻወቱ ይላቦ። ስለዚ ዝውስኾ ማርቲ ተኣምኖ ሊእካ እንታይ ተሪፍኒ ትበል እዩ። ዶክተር ዩሱፍ ባዕሉ ብኹሉ ገሊጽዎ እዩ እሞ፣ ክብረት ይሃበልና እዚ ዕድል ዝሃብኩምና። ጽቡቕ ምሸት ከኣ ዶክተር፣ እቶም ኩላኩም ኣብዚ ገዛ ዘለኹም ኤርትራውያን ኣሕዋትን ኣሓትን። ተቐንየለይ፣ ወዲኤ ኣለኹ። ታንክ ዩ፣ ታንክ ዩ ሓውና ነጋሽ። እዚኣ ቃና እኮ እታ ድምፂ ቁሩብ ሒዘያ ኣለኹ። ፍልይ ዝበለ መደብ ንሓውና እስታዝ ነጋሽ ዑስማን እውን ክንገብረሉ ተስፋ ንገብር። ኣብ ቀጻሊ ርእሱ ዝኸኣለ ኣርእስቲ ሒዝልና ክመጽእ ፍልይ ዝበለ ኣስተምህሮ እውን በዛ ኣልዒሉ ዝጸንሐ ክሰፍሓ ዝኽእል ኣርእስታት እዮም። I hope እስታዝ ነጋሽ ዑስማን፣ ኣህለን ቤክ፣ ተፋሊጠን፣ I think። ኦኬ፣ ናብ ሕቶ ክንቅጽል ኢና። ካልእ ግዜ ብዝያዳ ሓውና እስታዝ ነጋሽ ዑስማን እዩ ኒክኔም ኣብ ደሎ፣ ብዝያዳ ክላለዩ ምሳና ስፍሕ ዝበለ ኣስተምህሮ ክበና እውን ተስፋ ገብር። ካብኡ ንዕኡ ዝኸውን መደብ ክንገብረሉ ኢና። ምስ ኣመሓደርቲ ገዛ እንታይ ጌርና፣ መደባት ሒዝና ናብ ባሻይ ክንከይድ፣ መደብ ናይ ሕቶን መልስን መደብና ክንቅጽል ኢና። እስታዝ ባሻይ፣ ባሻይ ኣለኻ? ባሻይ ሸውዓተ፣ ባሻይ ሸውዓተ። ኦኬ፣ ንቐጽል እሞ ክቡራት ኣሕዋት። ድምፂ ካባይ ጥራሕ ድያ ወይሲ ትሰምዑ ኣለኹም ክቡራት ኣሕዋት? እንድሕር ደይ ትሰምዑ ኣለኹም፣ 00 ትሰምዑ ኣለኹም ወፂኻ ኣትመታን። ንዑ ጥራሕ ምልክት ኣብንዋ፣ ንዑ ትሰምዑ ኣለኹም። ኦኬ፣ ናተይ ኣይትሃቡ ምልክት፣ ንዑ ጥራሕ 00 መታን ክሪኦ ሓውና ባሻይ። ኦኬ፣ ባሻይ ትስማዕ ኣለኻ። ንስከ ቅድሚ ሕጂ ከምኡ ትኣብዮ ነይራ እንድያ ብቐዳማይ። ባሻይ ኣተዓራሪኻ ይሰምዓና ኩሉ ተስፋ ገብር። ብቐዳማይ ከምኡ ዓይነት ጸገም ኣጋጢማቶ ነይራ። ብሰዓታት እያ ትሰርሕ፣ ገለ ገለ ሰዓታት ናጻ ትኸውን። ከምዚ ናይ ቀደም ድምፂ ሓፋሽ ገለ ኣትይዋ በሃል ነይሩ ገለ። እታ ቴሌፎን ወይ እታ ስታይ፣ እታ ኮምፒውተር ብቐዳማይ ከምኡ ኮይናቶ ነይራ ሓውና ባሻይ። ደሓን ኣብ ዝመጸሉ ግዜ ግን ዕድል ክንህቦ ኢና። ኣብ ዝመጸሉ ግዜ ክንቅጽል እሞ ናብ ሕቶ፣ ፕሮቲን፣ I think ተዘይተጋጌ፣ ፕሮቲን፣ ኦኬ። እድሪስ ባጎኒ and ፕሮቲን። ፕሮቲን ተዘይለኻ፣ እድሪስ ባጎኒ ናበይ ከድካ ደኣ? ኣለኹ፣ ፕሮቲን ኣለኹ። ኣለኹ፣ ኣለኹ፣ ስማዕ ኣለኹ ዶ? ኦኬ፣ go on። ስማዕ ኣለኻ። ድሕሬኻ እድሪስ ባጎኒ ኣሎ። ኦኬ፣ go on። ሕራይ፣ ክጽውዕ እየ፣ ክወርድ ከለኹ ክጽውዕ እየ። ኦኬ፣ መርሓባ፣ ሓይሊ መንእሰይ ዓርከይ፣ ሰላም ንዓኻ። ክቡር ዶክተር ዮሱፍ፣ ሰላምታ የቕርበልካ። ብእግሪ መንገደይ ከዓ ንኩሉ ህዝቢ ኤርትራ ኣብዚ ተጀሚሩ ዘሎ ቅዱስ ወርሒ፣ ወርሒ ሮመዳን፣ ርሑስ ጾም ይግበረሉ ንህዝቢ ኤርትራ። ንኩሉ ህዝቢ ዓለም እቲ ጸዋሚ ከዓ ርሑስ ሮመዳን ጾም ግበረሉ። ስማዕ ኣለኹ ዶ? ምልክት ከሃቡኒ? ዶክተር ዮሱፍ፣ ሕራይ እምበኣር ሕጂ፣ ዝኸበርካ ክቡር ዶክተር ዮሱፍ፣ ሰላምታይ ድሕሪ ምቕራብ እንታይ ክሓትት ደልየ ምስለካ፣ ኣብታ ኣቐዲምካ ዝሃብካያ መልሲ፣ ብዛዕባ እታ ናይ ዶብ ኣተባብራ ትብል እንድያ፣ መልሲ ሂብካላ። ሕጂ ኣብኣ ኣነ ሕቶ ኣላትኒ ኣብታ መልስኻ። ሕጂ እንታይ ኢልካ? ተወዲኡ እዩ፣ ንጹር እዩ፣ ሕንጹጽ ኢልካ። ጽቡቕ፣ ኣብኣ ግን ኣብ ኣተገባብራሲ፣ ስድራ ቤት ናይ ምምቃል ኣሎ ኢልካ። ሕጂ እዚኣ መን ዘኻኺራትኒ ምስለካ? ቀዳማይ ሚኒስተር ኢትዮጵያ መለስ ዜናዊ ምስ ኣማኒኤል እያሱ ኣብ ዝገበሮ እዚኣ ኢልና ነይሩ፣ ኣስሚዕና ነይሩ። ንሱ ኸኣ እንታይ ይውስኸላ ምስለካ? መቓብር ኣብ ክልተ ክትምቀል እያ ይብል። ንስኻ እውን ክቡር ዶክተር እንታይ ኢልካ? ስድራ ቤት ኣብ ክልተ ክምቀል እያ ይብል። ሕጂ ሲ እንታይ እቲ ክሳይ? ንህዝቢ ኤርትራ ሲ፣ ኣብ ቁስሉ ሲ ጨው ምንስናስ ዶ ኣይኮነን? ሕጂ ዳ ዓብስ ሓንቲ ገዛ ኣብ ክልተ ክትምቀል፣ ሓደ ስድራ ቤት ኣብ ክልተ ክምቀል። ስለዚ ሲ ንጹር መርገጺ እንተሓዝካ፣ ካባኻ ድዩ እዚ መልእኽቲ ናይ ውልቅኻ ድዩስ ዋላ ናይቲ ሰልፍኻ ኣየረጋገጽኩን። ግን ልክዕ ከም በዓል ዓንደ ብርሃን ወልደ ጊዮርጊስ፣ ልክዕ ከም እዚ ብድሕረይ ዘሎ፣ Unity and Diversity ዝበሃል ሰብኣይ ኣሎ። ጠንካራ ሰብኣይ፣ ንጹር ገጽ ዘሎ። ከምኡ ዘይከውን። ናብ ሕቶ፣ ናብ ሕቶ። እራይ። ኮሜንት፣ ንዓንተ ወይ ኣነ ኮሜንትን ርእይቶን ለብዋ ገለመታት ብጀካ ነቲ ክስታይ መመላእታ፣ ቀይሕ እንድሕር ሂበ ውሪደ ዋላ እታ ሕቶ እውን ክትስገር እያ ማለት እዩ። ንኽብረት በቃ ሕጂ ንሕቶኹም። እወ፣ ንሰን ከም ኣመት መርገፂ ኣይመሓለፍኩምን። ሕራይ፣ ኦኬ። ሓይሊ መንእሰይ፣ ሕራይ። ብሕፅራ። እወ፣ እንታይ ይብላ ኣለኹ? ንፁር መርገፂ ዘይትሕዙ፣ ንምንታይ ገዛሲ ይመቐን? ኣይ ናይ ገዛ እዚ ይመቐን። ወላ ኦኬ። እሱ ሓንቲ ሓይሊ መንእሰይ። ካልእ ሕቶ ኣላት ካልእ? እወ ኣላተኒ። ኦኬ፣ ናብ ካልኣይቲ ሕቶ ክቡር ሓው። ኦኬ፣ go on። ሕጂ ሲ እንታይ ማለት እዩ? ድሕሪ ፍርዲ ሲ ፈጽሚ ዳ ኣይኮነን። እዚኣስ እንታይ ትብላ? ድሕሪ ሕጊ ሲ ፈጽሚ። እንታይ ናብ ካልእ ማለት ዘኸይድ ኣለና? ከምዚኣ ጌርካ መርገጺኻ ደይትቕውር ክቡር ዶክተር የቐንየለይ እምበር ሓይሊ መንእሰይ ይዓጽወና ኣሎ። ማይክ ፍሪ፣ ብሩኽ ረመዳን ንኹላትኩም ህዝቢ ኤርትራ። ቅዱስ ወርሒ ጾም ግበረልና። ቻው። ኧረ፣ እታ ማይክ በል፣ እታ ማይክ ከዓ ግደፈልና በል፣ ሓራይ። ሓታታይ። እታ ማይክ ትነጥረካ ኣላ፣ ሓታታይ። ኦኬ። ማይክ በኣ ግደፋ፣ ሓታታይ። እስከ ክንሕግዘካ፣ ማይክ ተኣበካ ኣላ፣ ሙራድ። ኦኬ። ክንውስኽ ሓንቲ ሕቶ መስለኒ፣ ጋሻና። ወይ ንዐን እሞ፣ ነዚኣ እሞ መልሲ እሞ ክሳይ ንግበር፣ ድሓር በቲ ብሪጋደር እድሪስ ባጎኒ ነይሩ። እድሪስ ባጎኒ ክልተ ሕቶ ከይህልዎ። ወይ እድሪስ ባጎኒ፣ እድሪስ ባጎኒ፣ ሬድ ኦፍ ጌርና ኣለና ተዘጋጀ። እድሪስ ባጎኒ፣ እድሪስ ባጎኒ። እወ፣ እድሪስ ባጎኒ። የቐንየልና። ዶክተር ብርሃኑ ንኽልቲአን ክምልሰን ተኽኢሉ። ኣነ እታ ሕቶ ዘላትኒ ብዛዕባ ናይ ዶብ እንዲዮም ሓቲቶሞ ዶክተር ብርሃኑ ሓውና። ዶክተር ብርሃኑ ግን ከቐምጠን ዝፈተነ ኣነ ከም ዝተረድኣኒ ኣብ ትሕቲ ዘተን ዛዕባን ዝብላ ኣምራት እዩ ከቐምጥ መስለኒ እንተዘይተጋግየ። ሕጂ ኣነ እንታይ እየ ክሓቶ ዝደሊ ዘለኹ ንዶክተር ብርሃኑ ይፈልጦ እዩ ንሱ። እቲ ናይ ኣልጀርስ ኣግሪመንት ፋይናል ኤንድ ባይንዲንግ ዝብል ቀያድን መወዳእታን እዩ ዝብል ኣብቲ ዓንቀጽ ሰፊሩ ኣሎ። እታ ዶክተር ብርሃኑ ዓንተወይ ዘልዓላ ብዛዕባ ዓድታት ንኸይከፋፈሉ፣ ቤተ ክርስቲያናት፣ መስጊዳት ንኸይከፋፈሉ ዝብል ዛዕባ ኣብቲ ኣልጀርስ ኣግሪመንት ተቐሚጡ ኣሎ። ግን እታ ዋና ነገር ላኪን ነታ ፋይናል ኤንድ ባይንዲንግ እያ። ኢትዮጵያ ንዓኣ ኣይንቕበላና ኢሎም ብሓሙሽተ ነጥቢ ኣቕሪቦም ኣለዉ። መለስ ዜናዊ ዝበላ እዩ፣ ደሳለኝ ዝበላ እዩ። ሕጂ እቲ ሕቶ ኣነ ከቕርቦ ዝደሊ ዘለኹ ዶክተር ብርሃነ ሓወይ እንታይ እዩ? እቲ ፋይናል ኤንድ ባይንዲንግ ኢትዮጵያ ትቕበሎ ድያ ኣይትቕበሎን እያ? ከም ዘይተቐበለቶ ኣነ ይፈልጥ እየ፣ ንስኻ እውን ትፈልጥ ኢኻ። ስለዚ እቲ ዝሓቱኻ ዘለዉ መስለኒ ነቲ ፋይናል ኤንድ ባይንዲንግ ዝበሃል ንስኻ ከም ሓደ መራሒ ናይ ተቃውሞና ትቕበሎ ዲኻ? ኢትዮጵያ ኣበያ ከም ዝገበረት ትፈልጥ ዲኻ? ትቕበሎ ዲኻ? እቲ ዛዕባ መስለኒ እዚኣ ምእንቲ ከተብርሃ ስለ ዝደለኹ እየ ዘልዕላ ዘለኹ ማለት እየ። እታ ካልኣይቲ፣ እዚ ብኤርትራ ዘሎ መንግስቲ ሓደ ህዝቢ ይብለና፣ ሓደ መንግስቲ ይብለና፣ ሓደ ሃገር ይብለና ኢልካ ዓንተ ወይ ትምህረና ነርካ። እዚ ኣቦቱ እዩ። እዘን ተቃወምቲ ውድብ እዚኣተን ወይ እዘን ተቃወምቲ ውድባት እንብለን ኣነ ኣካለን ዝኾንኩ ማለት እዩ። እንታይ ኢና ንገብር ዘለና? ህዝቢ ኤርትራ ብዘረጋገጾ ቅዋም እንዲና ክንዳነ ዘለናስ ወይ ከዓ ንሕና እነረጋግጾ ንሕና እንኣምነሉ መን ክኸውን ዝድለ ዘሎ ዝብል ዛዕባ ብጣዕሚ ዘተሓታትት ነገር እዩ። ፋሕፋሕ ምእንቲ ከይብለልካ ማለት እዩ። እቲ ፖይንት ኣነ ክሓተካ ዝደሊ ዘለኹ ተቃወምቲ ውድባት እንታይ እየን ዝብላ ዘለዋ? ህዝቢ ኤርትራ ዝገበሮ ርትዕን ፍትሕን ደን ክቕበላ ዝደልያስ ወይ ከዓ ንሰን ኣብ ኤርትራ ከቐምጥኦ ዝደልያ ናታተን whatever it is ከረጋግጻ ዝደልያ ዘለዋ ንምባል እየ ዝሓተካ ዘለኹ። ኣብቲ ገለገለ ነገራቱ ቁሩብ ፋሕፋሕ ኢላትኒ ኣላ። ብቕርፁብ ነገር ገይረ ከቐምጣ ይኽእል እየ ኣለኹን ዶክተር ብርሃኑ። ግን እቲ ሓንቲ እታ ናይ ኢትዮጵያ፣ እዛ ናይ ኢትዮጵያ ናይ ዶብ ሽግር ኢትዮጵያ ኣባያ ገይራ እያ። ፒውር ኤንድ ሲምፕል ነዚኣ ክንቅበላ ንኽእል ዶ ኣይንኽእልን? እቲ ኢትዮጵያ ክንዛተየ ዝብልዎ ዘለዉ ካብቲ ቀያድን መወዳእታን ዝበሃል ነገር ወፂኦም ካልእ ኣምራት ዶ ክገብሩ ይደልዩ ኣለውን ኢትዮጵያውያን ወይ መንግስቲ ኢትዮጵያ ንምባል እታ ዘምፅኣልካ ዘለኹ እንተ ደኣ ትሕዘኒ ኣለኻ ኾንካ ማለት እዩ። ዶክተር ብርሃን የቐንየለይ፣ ወዲአ ኣለኹ። ኦኬ፣ ይመስለኒ እታ ቀዳማይ ሓታቲን ዝኻልኣይን ክልቴኹም ኣብቲ ሕቶ ናይ ዶብ ዘተኮረ እዩ። ኣነ ዝመስለኒ እቲ ጉዳይ ብጸቢብ ነገር ሒዝካ ምዝራብ። ቀዳማይ ነገር፣ ሓደ ነገር ከብርሆ ዝደሊ እንታይ እዩ? ንሕና ከም ውድብ ግንባር ድሕነት ኤርትራ መሬት ናይ ኤርትራ ኣብ ዋጋ ዕዳጋ ከም ዘይነእትዎ እዚ ክነጽሮ ይፈቱ ማለት እዩ። ክሊር ክኸውን ማለት እዩ። ሓንቲ ወይ ኢለኩም እየ፣ ንሕና ባዱመ ናትና እዩ ናይ ኤርትራ እንዳበልና ብኣዋጅ ኣዊጅና ኢና ብኣዲስ ኣበባ ኣቲና ቤት ጽሕፈት ዝኸፈትና ንኣፍልጦኹም። ስለዚ ኣብዚ ጉዳይ እዚ ሙዛወዳት ዘለዎ ጉዳይ ኣይኮነን። ሕቶ ናይቲ ሕጊ ዝሓገጎ እቲ ቤት ፍርዲ ዝወሰኖ፣ ቤት ፍርዲ ወሲንዎ እዩ። ፊኒሽ። ቅቡል እዩ። ጌጋ ድዩ ኣይኮነን፣ እዚ ካሊእ ሕቶ እዩ። ኣብኡ ኣይንካታዕን ኢና፣ ኣብኡ ዘረባ የብልናን። ኣብኡ እቲ ጉዳይ ቴክኒካል ጉዳይ እዩ። ሕጂ ከመይ ገይሩ ይትግበር ኣብኡ እዩ። እቲ ክልተ መንግስታት ኣብ ነንሕድሕዱ ኣብ ቅርሕንቲ ስለ ባእሲ ስለ ዝጸንሐ ክገብሮ ክፍጽሞ ኣይከኣለን። ንሕና ከም ውድባት ከዓ ክንገብሮ ንኽእል ነገር የብልናን ኣብዚ ጉዳይ እዚ። እንተ እቲ ፍርዲ እንተኾይኑ፣ እቲ ፍርዲ በቲ ተፈሪድዎ ዘሎ ቅቡል እዩ። ካብኡ ወጻኢ ዋላ ሓደ ወይ ንስኻ ወይ ኣነ ወይ ካልኦት ክንቅይሮ እውን ኣይንኽእልን ኢና። ፋይናል ኤንድ ባይንዲንግ ተባህለ ንሱ እዩ፣ ቅቡል እዩ። ኣብኡ ክትዕ እውን የብልናን ማለት እዩ። ስለዚ ኣነ ብዝመስለኒ እቲ ነገር ጠዊና ጠዋዊና ማለት ሲ ገለ ተኣሽሙ ከነውፅኣሉ ኣይንፈትን። ንሕና ከም ውድብ ክደግመልኩም፣ ንሕና ብዋጋ ዕዳጋ ናይ መሬት ኤርትራ ኣብ ተኣሽሙ ኣብ ዋጋ ዕዳጋ ነእቱ ውድብ ኣይኮንናን። ስለዚ ኣነ ዝመስለኒ መርገጽና ንጹር እዩ እዚ ጉዳይ እዚ። እቲ ውሳኔ ናይ ቤት ፍርዲ ማለት ፋይናል ኤንድ ባይንዲንግ እዚ ቅቡል እዩ ማለት ሲ ክቕየር ኣይክእልን እዩ። እቲ ካብኡ ተርፍ ግን ሓንቲ ወይ ኣነ ጠቒሰ ካብቲ ሕቶ ንምህዳም ዘይኮንኩ እቲ ፕራክቲካል ዘሎ ክልቲኡ መንግስታት፣ እዚ ክልተ መንግስቲ ዝወስኑ እዩ። ምናልባሽ ኣብ ኤርትራ ጽባሕ ንጎ ጥዑይ መንግስቲ መጺኡ ክቕየር ከሎ፣ ዋ፣ እቲ ነገር ከም ብሓድሽ ክለዓል ይከኣል እኮ እዩ። ምኽንያቱ መንግስቲ ኮይንካ ክትሓትትን ንሕና ከም ተቃውሞ ሓይልታት ኮይንና ሕጂ ዝበልና ክንቅይሮ ንኽእል ነገር የብልናን። ስለዚ ኣነ ብዝመስለኒ እቲ ጉዳይ ክሊየር እዩ። ካብዚ ንላዕሊ ዝውሰኸሉ ነገር የብለይን ማለት እዩ። ካልኣይ፣ እታ ሕቶ ናይ ተቃወምቲ ዘምጻኻያ ብንጹር መልክዕ ክምልሸልካ፣ ኣነ ብለካ እዚ ተቃውሞ ሎሚ ዘሎ ጽባሕ ነዚ ስርዓት ኣውዲቑ ጽባሕ ንግሆ ነብሱ ከም እዘን ውድባት ንሰን ንገዛእ ርእሰን ዓዲ ከመሓድራ ኢለን ዝሓስባ እንተኾይነን እዚ ቅቡል ኣይኮነን፣ ቅቡል እውን ክኸውን ኣይክእልን እዩ። ስልጣን ናይ ህዝቢ እዩ። ክሊርሊ ስልጣን ናይ ህዝቢ እዩ። ንሕና ሎሚ ብስልጣን ዝሓስብ ኣብዚ ውድባት ኣሎ እንተኾይኑ ጽሉል እዩ። ኣበየናይ ዘሎ ስልጣን እዩ? ወጻኢ ካብ መሬትካ፣ ካብ ሃገርካ፣ ርሑቕ ካብ ህዝብኻ ኣበይ ኮንካ እዩ? ጽባሕ ንግሆ ንሕና ፖለቲካል ፓርቲ ኣቑምና፣ ፓርቲታት ስርዓት ኣልጊስና፣ ኣብ ኤርትራ ቅድሚ ህዝብና ቀሪብና፣ ብፕሮግራማትና ሒዝና፣ ህዝቢ ዝመረጾ ዓዲ ይመርሕ። ስለዚ ስልጣን ናይ ህዝቢ እዩ። እዚ ኸኣ ብንጹር ከኣ ከቐምጦ ፈቱ። የቐንየለይ። ኦኬ፣ ታንክ ዩ፣ ታንክ ዩ፣ ክቡር ጋሻና ዶክተር ዩሱፍ። ክንቅጽል ኢና እሞ ናብ ሕቶን መልስን። ዕባይ ማይ ተመናይ ተዘይተጋገ፣ ዕባይ ማይ ተመናይ፣ ዕባይ ማይ ተመናይ። ኦኬ፣ ታንክ ዩ፣ ታንክ ዩ፣ ክቡር ጋሻና ዶክተር ዩሱፍ። ክንቅጽል ኢና እሞ ናብ ሕቶን መልስን። ዕባይ ማይ ተመናይ ተዘይተጋገ፣ ዕባይ ማይ ተመናይ፣ ዕባይ ማይ ተመናይ። ኦኬ። I think ኦኬ። መልሲ ሙሉእ ኣነ ቅድመ ይሳይ ከይገብር እምበር፣ UNTM ዳይቨርሲቲ። ትቕጽል ዶ? ይስማዕ ኣለኹ ድየ? ኦኬ፣ ይስማዕ ኣለኹ። ኦኬ። ሰላም፣ ሰላም ክቡራት ገዛ፣ ሰላም፣ ክቡር ጋሻና ዶክተር የሱስ፣ የቐንየልና ነዚ ኣስተምህሮ ትህበና ዘለኻ። ብኹሉ ከመስግነካ ይፈቱ። መጀመርያ ሰላም ኣግኝካ። ሕራይ፣ ናተይ ሕቶታት፣ ምናልባት ክልተ ክኾና ክእላ እየን ወይ ተመሳሰልቲ ምስ ግሪስ ባጎኒ ዝበለን ተመሳሳልነት ዘለዎም ኮይነን ተሰሚዐናኒ ኣለዋ። ሕጂ፣ ኣብቲ ናይ ውድባት ኣሰራርሓ እንታይ ክትገልጽ ከለኻ ወይ ከኣ፣ ምስ ናይ መንእሰያት እውን ኣተሓሒዘ ክሓትት እየ ማለት እዩ። ሓደ እተን ውድባት መብዛሕትአን፣ ከም እዘን ንሪአን ዘለና ወይ ንስኻ እውን ኣጸቢቕካ ትሰርሓሉ ዘለኻ ማለት እዩ። ካብ ሕጂ ኣትሒዙ ነታ ናይ ጽባሕ ዲሞክራስያዊት ኤርትራ ወይ ከኣ፣ ፍትሓዊት ኤርትራ ክንሃንጻ ንደሊ ዘለና ከም ህዝቢ፣ ሕጂ ዘተኣታተወኦ ዲሞክራስያዊ ኣሰራርሓ ኣለወን ድዩ? ንኣብነት፣ እወ ዲሞክራሲ ፕሮሰስ ኢልካዮ ሓቅኻ ከምቲ ኣንተ ዝገለጽካዮ፣ ግን እቲ መባእታ ዝኾነ ናይ ዲሞክራሲ ፕሮሰስ ዝጀመሮ ኣለወን ድዩ እዘን ውድባት እዚኣተን? ምትኽኻእ ፓወር ንኣብነት ኣብ ውሽጠን፣ ኣብዚ ውሽጢ 20 ዓመት ድዩ ዋላ 30 ዓመት ንበሎ፣ ዝተራእየ ናይ ምትኽኻእ ፓወር ኣሎ ዶ? እታ ካልኣይቲ ንኣብነት ናይ መንእሰያት ንዛረብ እንዲና ኩሉ ግዜ፣ ሓቂ እዩ፣ መንእሰያትና ኣብዚ እዋን እዚ ኣብ ኩሉ ሙሉእ ህዝቢ ኤርትራ፣ ብፍላይ ካብ መንእሰያት ግን ዋላ በተሓሳስባ ኣብ ኮንፊውዥን፣ ኣብ ናይ ተስፋ ምቑራጽ ምርጫ ዝኣተዉ ብዙሓት። ሕጂ እዘን ውድባት ነዚ ከሐይላ ክጥርንፋ፣ ምኽንያቱ ንሳተን ስለ ዝኾና ኢና ስትሮንግ፣ I mean፣ ኦርጋናይዝድ ዝኾነ ኣካል ስለ ዝኾነ፣ ንዑ ኢኻ ኩሉ ናይ ኩላህና ሓላፍነት እዩ፣ ግን ኦርጋናይዝድ እየ ዝብል እንዲ ኣውራ ተሓታቲ። ሕጂ እዚኣተንስ ነዚ ናይ መንእሰያት፣ ናብ ዘይድለ ዳይረክሽን ዝኸድዎ ዘለዉ፣ ምኽንያቱ ሳላቲ ጨፍጫፊ መንግስቲ ስርዓትሲ ኣብ ደገ ዘሎ መንእሰይ ይበዝሕ ክንብል ንኽእል ኢና። ሕጂ ምስ ኩሉ ተቃዋሚ ከማን ይበዝሕ ብሕልና ማለት እዩ። ነዚ ክጥርንፈኦ ዝገበርኦ ጻዕሪሲ፣ ከምቲ ዝድለ ብመጠን ናይቲ ዘለና ጨፍጫፍ ስርዓት ኣሎ ድዩ? እንድሕር ኣስፍሕ ኣቢልካ ክትገልጻ ማለት እዩ። ካልኣይታ ዝዓበየት ሕቶይ ዓንተወይ እውን ትንክፍ ኣቢልዋ ነይሩ ናይ ሪስባጎኒ። እዘን ውድባትሲ፣ ሓይለን ኣብ ውድባዊ ኣጀንዳ ድዩ ወይስ ሓይለን ኣብ ሃገራዊ ኣጀንዳ እዩ? ንምንታይ ክብል ኢለ እየ፣ ንኣብነት ህዝባዊ ግንባር ሃገራውን ውድባውን ኣጀንዳታት ሒዙ እዩ ኣትዩ። ነታ ሃገር ከም ሃገር ነጻ ኣብ ዝኾነትሉ እዋናት ከኣ ንጽባሒቱ ውድባዊ ኣጀንድኡ ከተግብር ተጓይዩ ማለት እዩ። ንናይ ስልጣን ሕቶኡ ጥራይ ስጋብ ሕጂ ይጭፍጭፈና ኣሎ። ስለዚ እዘን ውድባት እዚኣተን እቲ ሕጂ፣ ኣማዕዲኻ ውድብ እከለ እየ፣ ውድብ እከለ እየ እናበልካ ጥራይ ኣማዕዲኻ ጠጠው ምባል እቲ ስርዓት ከኣ፣ ብተኣምር ድዩ ብእግዚኣብሄር ድዩ ክወድቕ ምስ ተጸበየ ጽባሕ ንግሆ ድየን ኣትየን፣ ንስልጣን ክንመጽእ ኢና ክብላ ወይስ ሓንቲ ህዝባዊት ቅዋማዊት ብሕጊ ትግዛእ ስርዓት ምቋም እየን፣ ዕላመአን? እዚ ሕጂ እቲ ሃገራውን ህዝባውን ኣጀንዳ እዩ። እዚ እንድሕር ኮይኑ እቲ ሃገራውን ህዝባውን ኣጀንዳ ካብ ሕጂ ኣትሒዘን ዝሰርሓሉ ነገራት ኣሎ ዶ? ንኣብነት ክቡር ዶክተር ዮሴፍ ኣቐድም ኣቢልካ፣ እወ፣ ጽባሕ ንግሆ ህዝባዊ ስልጣን እዩ ክኸውን ኢልካ። እዚ ህዝባ እዚ ሕጂ ህዝቢ ኤርትራ ክገዝኦ ኣይክእልን እዩ። ኣብዚ ዝሓለፍናዮ ተመክሮ ኣለና፣ ናይ ኩሉ ዓመታት ፕላስ፣ ህዝባዊ ግንባር እውን ዝገበሮ ተመክሮ ስለ ዘለዎ ህዝቢ እዚ ከምዚ ቃል ዋላ ጽሑፍ እውን እንተቐረበ፣ ኣዕጋቢ ኣይኮነን። ብተግባር እተን ውድባት ክሰርሓሉ ክሪኣ ከለዋ ጥራይ ኢና ንቕበሎ፣ ንኣምኖ፣ ነተን ውድባት ከኣኒ ክንስዕበን ንኽእል ክብል ደልየ። የቐንየለይ። ሕቶይ፣ ብሩሃት እንተ ደኣ ኮይነን ማለት። Thank you። ኦኬ፣ ጽቡቕ፣ ክልተ ጽቡቓት ሕቶታት እየን። ሓደ ብዛዕባ እቲ ዴሞክራሲያዊ ምዕብልናታት ኣብቲ ውድባት ትምልከት ሕቶ እያ ማለት እዩ። ኣነ ብመሰረቱ ብዛዕባ እዚ ጉዳይ ክዛረብ እንተኾይነ፣ ኣብ ውድብና ብኸመይ ኢና ንመሓደር፣ ከመይ ኢና ንኸይድ፣ እሳ ክምልሸልኪ ዝኽእል ማለት እዩ። እሱ ከዓ እንታይ እዩ? ንሕና ንዴሞክራሲ ንጭርሕ ጥራሕ ዘይኮነ፣ ብዝከኣል መጠን እውን እቲ ተግባራዊ ናብ ዴሞክራሲ ከምርሓና ዝኽእል ዴሞክራሲያዊ ልምምድ፣ ዴሞክራሲያዊ ዘተ፣ ኣብ ነንሕድሕድካ ምዝታይ ዝብል ተኣሽሙታት፣ እዚ መሰረታዊ መሳርሒ ኣብ ውሽጢ ውድብና ንጥቀመሉ ማለት እዩ። ብዛዕባ መሳልል ናይ ዴሞክራሲ እንተኾይኑ፣ ንሕና መሰረት ኣለና። ኣብ ኩሉ ዓለም ተዘርጊሑ ዝሰርሕ መሰረት እዩ። ካብ ኣሜሪካን ካናዳን ኣትሒዝካ ስጋብ ኣውስትራልያ፣ ኣውሮጳ፣ ብሱዳን፣ ኣብ ሃገራት ዓረብ ወዘተ ብኩሉ ዘሎ፣ እዚ ውድብ ናቱ ተኣሽሙ ኣለዎ፣ ናቱ ስርርዓት ኣለዎ። ስርርዕ ከዓ ኣብ ሕጊ ዝተመስረተ፣ ኣብ ህንፃ ሕጊ ዝተመስረተ፣ መሪሕነት ብዴሞክራሲያዊ ምርጫታት ዝምረፁ፣ ካብ እታ ዝነኣሸት ጉጅለ እዚኣ ብዴሞክራሲያዊ ኣገባብ ትምረፅ፣ ከምኡ እውን ንላዕሊ ትዓርግ ኣብ ጨንፈር፣ ጨንፈር ከዓ ብዴሞክራሲያዊ ኣገባብ ይምረፅ። ካብኡ ንላዕሊ ዓሪጉ ከዓ ናይ ዞባ ዝበሃል ከዓ ብዴሞክራሲያዊ ካብዘን ጉጅለታትን ጨነፈርን ዝተዋፅኡ ከዓ ተዋህለሉ ዴሞክራሲያዊ ኣገባብ ይቀውም እቲ ዞባ። ድሕሪኡ እቲ ዓብዪ ከዓ እዩ ማለት እዩ። ንሕና ጉባኤ ዳርጋ ኣብ 3 ዓመት ጉባኤ ነካይድ ማለት እዩ። ኣብዚ ጉባኤ እዚ ኩሎም እቶም ጨናፍር ኣብዚ ጉባኤ ዴሞክራሲያዊ ኣገባብ ተመሪፆም ዝመፁ ሙሉእ ተኣሽሙ ኣለዎም ማለት እዩ። ሙሉእ መሰል ኣለዎም። ኣብ ጉባኤ ዋላ ናብ ዝለዓለ ኣካል ናይ መሪሕነት ክምረፁ ማለት እዩ። ስለዚ እቲ ኣካውናውና ከዓኒ ጉባኤ እንታይ ይመርፅ? ሓደ ባይቶ መርፅ። እቲ ባይቶ ከዓኒ ፈፃሚ ኣካል ከዓ ይመርፅ ማለት እዩ። ስለዚ እዚ እዩ እቲ ስርዒታዊ መሳልል ማለት ሲ ጉጅለ፣ ጨንፈር፣ ንዞባ፣ ካብኡ ንጉባኤ፣ ጉባኤ ከዓ ሓደ ተኣሽሙ ይመርፅ ማለት እዩ። እቲ ማእከላይ ባይቶ፣ እቲ ማእከላይ ባይቶ ከዓ ነቲ ዕለት ንዕለት ስራሕ ናይ ውድብ ዝመርሕን ዘካይድን ፈፃሚ ኣካል ከዓ ይመርፅ ማለት እዩ። ስለዚ እዚ እቲ ዴሞክራቲክ ፕሮሰስ ንሕና ንጥቀመሉ ማለት እዩ። እዚ ከም ኣብነት እየ ዘምፅኦ ዘለኹ እምበር ንውድብና ፕሮፓጋንዳ ንምግባር ኢለ ዘይኮንኩ፣ እቲ ሕቶ ስለ ዘለዓልክዮ፣ ከመይ ኢሉ እዩ እቲ ዴሞክራሲ ዝህነፅ? ኣብ ካሊእ ውድባት ከምኡታት ከም ዘሎ እውን፣ ከምኡ ጠባያት ከም ዘሎ እውን ይፈልጥ ማለት እዩ። ስለዚ ነፍሲ ወከፍ ውድብ ከዓ ነናቱ ተኣሽሙታት ኣለዎ። ስለዚ እዚ ማለት ግን እቲ ውድባት ዓንተወይ መልሻ ነይረ እታ ሕቶ ማለት እዩ። እዚ ውድባት እዚ እቲ ናይ ዴሞክራሲ ልምምድ ካብ ሕጂ እንዳተግበሮ እንዳሰርሓሉ፣ እዚ 100 ብ100 ኣብ ኩሉ ውድባት ዝሰርሕ እዩ ክብለካ ኣይክእልን እየ። ውድብና ምናልባሽ እውን 100 ብ100 እዩ ዝኸይድ ከምኡ ክብለክ እውን ኣይክእልን እየ። ምክንያቱ ምስ ንቕሓት፣ ምስ ተወፋይነት፣ ምስ ተቐባልነት፣ ምስ ብዙሕ ነገራት ተኣሳሲሩ ዝኸይድ ጉዳያት ስለ ዝኾነ ማለት እዩ። ግን ንሕና ንፅዕር ኣለና ዝከኣል መጠን፣ ኣሽንኳይ ዶ ናባና ንሕና ሕጂ ከም ሓድሽ ህዝቢ ማለት እዩ። ሓድሽ ህዝቢ ክብል ከለኹ ሲ ህዝቢ ኤርትራ ኣብ ትሕቲ ባርነት ዝነብር ዝነበረ ህዝቢ እዩ። ሕጂ ዳ እዚ ናይ ሕጂ ባርነት ከዓ ዳ ገዲዱና ካብ ናይ ጥልያንን ናይ እንግሊዝን ኢትዮጵያን ዝገደደ ኮይኑና እምበር፣ ሓድሽ ህዝቢ እዩ ዘብለኒ እንታይ እዩ? ርእሱ ክኢሉ ሲ ነፃ ኤርትራ ካብ ዝምስርት፣ ኣብ ኣካይድኡ፣ ኣገባቡ፣ ኣሰራርሑ፣ ከም መንግስታዊ ትካላት ኣቑሙ፣ ሃገር ኣብ ምምሕዳር ሓደሽቲ ኢና ማለት እየ። ስለዚ ዴሞክራሲ፣ ፍጹም ዴሞክራሲ ዝበሃል የለን። ወላ ኣብ ኣሜሪካ ብዘለኹ ሃገር ይኹን ዋላ ኣብ ኤውሮጳ ዘሎ እውን እቲ ዝለዓለ ተኣሽሙ እንዳሃለወ 100% ዴሞክራሲ ኣሎ ማለት እውን ኣይኮነን። ንሕና ግን እስኪ ዋላ 50% ካብታ ዴሞክራሲ እንተረኺብና እዚኣ ዓባይ ነገር እያ። ማለት ዴሞክራሲ ካብ ዕለት ናብ ዕለት፣ ካብ ግዜ ናብ ግዜ፣ ካብ ምርጫ ናብ ምርጫ፣ ካብ መንግስቲ ናብ መንግስቲ እንዳማዕበልካዮ እንዳጎልበትካዮን ዝኸይድ ጉዳይ ስለ ዝኾነ ማለት እዩ። እንደገና እውን እታ ሕቶ ብንጹር ከምታ ዝሓተትክያ ማለት እቲ ፕሮሰስ ናይ ዴሞክራሲ ስርዓት ምስ ወደቐ ንሓስበሉ ዘይኮነ፣ እዚ ውድባት እቲ ናይ ዴሞክራሲ ኣንፈት ሒዙ ክሰርሕን ከጎልብቶን ከጠናኽሮን ሓላፍነት ኣለዎ። ኣሲ እቲ ውድባት ጥራሕ ዘይኮነ፣ ዋላ እዞም ኣብዚ ገዛውቲ ናይ ፓልቶክ ትሓድሩ እውን፣ እዞም ኣብ ተኣሽሙ ማለት ሲ ዋላ ኣብዚ ኮሚዩኒቲ ዋላ ኣብቲ በርጌሳዊ ማሕበራት ዘሎ፣ ኣነ ዝመስለኒ እዚ ሕቶ ናይ ዴሞክራሲ ንኩላትና ዝምልከት ሕቶ እዩ። ንውድባት ጥራሕ ዝምልከት ሕቶ ኣይኮነን። ኣብሶሉትሊ። ግን ኣብ መወዳእታ እንታይ ንምብጻሕ እዩ? ኣብታ ዓባይ ገዛ ክንነጥቃ ንደሊ ዘለና፣ እቲ ስርዓት ወዲቑ ዴሞክራሲያዊ ስርዓት ኣብ ዝትከለሉ እዋን፣ ሽዑ ንሕና ብምሉኡ እቶም ተቓለስቲ ሕጂ ነዚ ስርዓት ንኸነውድቕ ንቃለስ ዘለና ኩላትና እንታይ ኢና ክንገብር? ሽዓ እታ ተኣሽሙ ናብ ህዝቢ ኢና ነቐምጣ። ህዝቢ ባዕሉ ቆጽሊ ዘውደቐሉ ኣካል ከኣ ነቲ ሃገር ክመርሕ ከኣ ዕድል ይወስድ ማለት እዩ። ስለዚ ስልጣን ናይ ህዝቢ እዩ። ሎሚ ንሕና ዝኾነ ይኹን ማለት ሲ ውድብ ኣነ ጽባሕ ንጎ ንኤርትራ ክመርሕ ኢሉ ዝሓስብ ኣሎ ኮይኑ ዘበት እዩ። እዚ ክኸውን ኣይክእልን እዩ። ዘይወድዓዊ እዩ። እቲ ወድዓዊ ግን ከምቲ ዝበልክዎ ሓላፍነት ናይ ህዝቢ እዩ። ህዝቢ እዩ ዝውስን ማለት እዩ። እወ። ኣብ ሃገራዊ ባይቶ እቲ ሃገራዊ ባይቶ። እወ። ካልኣይ፣ ሕጂ ዝረሳዕክዋ እንታይ ማለት እዩ? እቲ ባይቶ እውን ነሐይሎ ነጎልብቶ ንብል ዘለና እውን ሓደ ካብኡ ንሱ እዩ። ማለት ሲ ከም መሰጋገሪ ናይ ዴሞክራቲክ ኤክሰርሳይዝ ናይ ምግባር ኩሉ እቲ ሓይልታት ጠርኒፉ ኣወሃሂዱ ብስኒት እሂን ምሂን ክብለሉ ዝኽእል ኣገባብ ስለ ዝኾነ እዩ። እዚ ማለት ግን ወላ እዚ እቲ ናይ ሃገራዊ ባይቶ እንድሕር ተዓዊቱ እውን ንሱ ጽባሕ ንጎ ንሱ እዩ መራሒ ናይ ኤርትራ ከስብ ክእልን እዩ። ከምዛ ዝብለኩም ዘለኹም ቅድመ እታ ሓላፍነት እንታይ እያ? ከይድካ ናብ ህዝቢ ንምርካብ እያ። እዚኣ እታ ናይ መወዳእታ እተኣሽሙ ማለት እዩ። ካልኣይ ኣብዚ ጉዳይ ናይ መንእሰያት ዘልዓልክዮ ሕቶ፣ ክብርቲ ብፀይቲ፣ ሓቂ እዩ። ማለት እዚ ሕቶ ናይ መንእሰያት ሓደ ከቢድ ሕቶ እዩ። እዚ ውድባት ፈቲኑ ድዩ ኣይፈተነን ኣነ ይፈልጥ ማለት ሲ፣ ንሕና ብደረጃ ውድብ እነካይዶ ፃዕርታት ኣለና፣ ንገብሮ ፃዕርታት ኣለና። ኣብዚ ዝሓለፈ ወርሒ 10 ኣብ ዝገበርናዮ ጉባኤ እውን ብዙሓት ካብ መንእሰያት እውን ኣብ መሪሕነት ኣእቲና ማለት እዩ። ግን እቲ ፀገም ዘሎ እቲ መንእሰይ ይሕግዝ የለን። እቲ መንእሰይ ንገዛእ ርእሱ ሲ ይሕግዝ የለን። ኣነ ዓንተወይ ገሊፀያ። እዚ መንእሰይ ኣነ ብኣካል ነዞም መንእሰያት ካብ ኤርትራ ሃዲሞም ዝመፁ ኣብ ሱዳን ረኺበ፣ ኣኼባታት ገይረሎም፣ ምስ ካልኦት ብከና ብኢትዮጵያ ዝመፁ ረኺብናዮም፣ ብዚ ብኤርትራ ዝመፁ ረኺብናዮም፣ ኣብ ካሊእ ቦታታት እውን ንረኽቦም። ሞራሎም እዚ መንእሰይ ሞራሉ ተተንኪፉ ዝመፀ ኣካል እዩ። ምስ ከምዚ ዝኣመሰለ ዝገበርካ እንተገበርካ ከተቕንዖ ባዕሉ እቲ ጉዳይ ካብታ በፂሕዋ ዘሎ፣ እንታይ እያ ትበሃል ማለት ሲ፣ ካብቲ ኣትይዎ ዘሎ ሽግር ተላቒቑ ከም ብሓድሽ ክጅምረሉ ዝኽእል ኩነታት ክፍጠር ክኽእል ኣለዎ። ስለዚ ኣብዚ ኢና ኣነ ዝበልኩ፣ ንሕና ከም ውድባት ይኹን፣ እዚ በርገሳዊ ማሕበራት ይኹን፣ ከምኡ እውን ኩሉ እዚ ናይ ህዝብና ኣካላት ዘሎ ንለውጢ ዝቃለስ ነዚ መንእሰይና እዚ ንሓግዞ ማለት ሲ፣ ፅቡቕ ኣይረኸበን እዚ መንእሰይ። ኣብ ሳዋ ኣትዩ እንታይ ኮይኑ ተጨፍጪፉ፣ ኣብ ሳዋ ኣትዩ እንታይ ኮይኑ ሕልንኡ ዓሪጉ ይመፅእ። ስለምንታይ ይሃድም ኣሎ? ምክንያቱ መዋፅኦ ስለ ዝሰኣነ እኮ እዩ። እምበር ኣብ ሳዋ ኣትዩ ፅቡቕ ትምህርቲ ረኺቡ ክሰርሕ ዝኽእል፣ ናብራ መናባብርኡ ክገብር ዝኽእል እንተዝኸውን፣ እቲ ዝሓስቦን ዝሪኦን ንጥቕሚ ሃገር ማለትሲ ክዛረብን ክንቀሳቐስን ዝኽእል ነይሩ እንተዝኸውን፣ እምበይ ሃገር ሓዲጉ ራሕሪሑ ኣይምወፀን፣ ስድርኡ ሓዲጉ ኣይምወፀን እዚ መንእሰይ። ስለዚ እዚ መንእሰይ እዚ ክንሕግዞ ኣለና። ማይ ግድን ኣይኮነን ማለትሲ ስሬኻ ኣብ ጁባ፣ እዚ ስሬኻ ኣብ ርእስኻ ኣውፃዮ ማለት ኣይኮነን። ግን ፀገም ኣለዎ እዚ መንእሰይ። እዚ ፀገም እዚ ከዓኒ እዚ ኣብ ኤርትራ ዘሎ ስርዓት ዝፈጠሮ ፀገም፣ ኣብ ልዕሊኡ ዝፈፀሞ ገበን ብቐሊሉ ዘይላቐቕ ፀገማት እዩ ፈጢሩ ዘሎ። ግን ተስፋ ክንቆርፅ የብልናን። ሕጂ ኣነ ዝሪኦ ዘለኹ ኣብዚ ዝሓለፈ ዓመታት ሓደ ለውጢ ይርኢ ኣለኹ። እሱ ከዓ እንታይ እዩ? ከም ኤግዛምፕል ክጠቕሶ ዝኽእል እዚ ኣብ ጂኒቫ እተገበረ ናይ ሰላማዊ ሰልፍታት፣ በሽሓት ካብቲ መንእሰይ ማለት ክንቀሳቐሱ ምጅማሮም ብጣዕሚ ተስፋ ዝህብ እዩ። ተጣይሶም መፂኦም ኣብቲ ዘለዎም ዓዲ ድሕሪ ምጥያሶም ወረቐቶም ምስ ሓዙ ቁሩብ ስራሕ ክጅምሩ ምስ ከኣሉ ቁሩብ እዝኒ ክህቡና ይጅምሩ ኣለዉ በሃላይ እየ። ስለዚ እዚ ንጠቐመሉ፣ ነዚ ጉዳይ እዚ ከዓ ንድፈኣሉ። እዚ መንእሰይ እዚ ኣብ ዝሃለወ ሃልዩ ኣይንሕደጎ፣ ንታትዮ። ታትዮ ክብል ከለኹ ኣነ ናይ ግድን እዩ ኣብ ውድብ ናተይ ክትኣቱ ኢኻ ዝብል ሕልና የብልናን ንሕና። እዚ መንእሰይ እዚ ተሰሪዑ ብሃገሩ ክሓስብ፣ ናይ ገዛእ ርእሱ ምርጭኡ እንተኮይኑ ኣብ ዝመረፆ ውድብ መሪፁ ንክኣቱ ክቃለስ፣ ካሊእ ምርጫ ኣለዎ እንተኮይኑ ከዓ ናይ ገዛእ ርእሱ ገይሩ ክዋሳእ ኢና ክንደፍኦ ዘለና በሃላይ እየ። ስለዚ እዚ እዩ ብሓፂሩ እቲ ክብሎ ዝደሊ። የቐንየለይ። ኦኬ፣ ኦኬ፣ ስታርት ዩሱፍ። ካፉ ሓደ ኣለኻ ዶ ወይ ኣለኻ ክቡር ሓው መውጁድ? ካፉ። ያ፣ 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 موجود. أيوة، شكرا. شكرا. مسموع أولا؟ مسموع؟ في صوت؟ واحد، اثنين. في صوت مسموع؟ أيوة، شكرا، شكرا. أولا، مساء الخير ورمضان كريم، وشكرا دكتور يوسف على حضورك كضيف في هذه الغرفة. أنا هدخل في السؤال بسرعة. هو من الواضح جدا إنه اليوم في إخفاق من كلا الجانبين، الشعب والتنظيمات السياسية، في عملية توحيد المعارضة أو المعارض من أجل إسقاط هذا النظام. فطبعا، زي ما ذكرت قبل شوية، تجربة الشباب من معاناة في ساوة وما ساوة إلى آخره، وبعدين في صغر العمر ما في تجارب، يعني التجارب أو الخبرة أو الفهم أو التاريخ يبدأ من بعد الاستقلال، ففي أمور كثيرة تكون غايبة، والتنظيمات مخفقة لأنه ما قاعدة تلعب دورها أبدا. فأنا أعتقد أنه المسؤولية تقع على التنظيمات أو ما بين قوسين المجلس لو موجود. فعملية أنه جمعوهم ووعوهم وإلى آخره، أنا أعتقد عمل ما حيشتغل. أنا أعتقد التنظيمات لازم يكون لها خطة. أنا أعتقد أنه المفروض يكون عندكم خطة، خطة بحيث أنه تنزلوا لهذا الشعب ولهذا الشباب أينما كان، على الأقل المستقر منه، حتى تقدروا تجندوه وتوحدوه عشان تقوية الكفاح من أجل إسقاط هذا النظام. السؤال الثاني وسريع، هل التنظيم ال18 موحدة ومستعدة تتحرك وتشتغل؟ السؤال الأخير هو، ما هو دوركم كتنظيمات أو كمجلس ما بين قوسين للدفاع عن كل الاتهامات الباطلة اللي قاعد تحصل ضد التاريخ إريتريا وضد شرعية استقلال إريتريا أو شرعية الكفاح ضد الاستعمار وكل الأشياء اللي، واتهام بعض أطراف أو جزء من الشعب إن جاء الشعب ده حيذبح الشعب الثاني وإلى آخره. وبرضه التنظيمات الأربعة اللي شفتوها أنتم ما بين مزمور سلام وأندنت وفيدريشن وإلى آخره وأجازيان. دوركم أنتم كتنظيمات عشان تدافعوا وتتواجدوا في مواقع التواصل الاجتماعي وتبطلوا هذه القنابل المؤقتة والمزيفة. فين أنتم كتنظيمات أو كمجلس؟ أحب أن توضح لي هذه، وأشكرك وشكرا جزيلا، وكل عام وأنتم بخير مقدما. ኦኬ፣ ክቡር ጋሻና፣ እዚኣ ተርጀማ የድልያ ድዩ? እታ ተርጀማን፣ እታ ትግርኛን ተርጀማን ንክገድፍ ኢለ ቁሩብታ ግዜ እውን በዚኣ ሕቶ እዚኣ ክንከይድ ኢለ። ስማዕ እንድሕር ኣለኹ፣ ክቡር ጋሻና፣ ስማዕ እንድሕር ኣለኹ። ይስማዕ ኣሎ። ሶሪ። ኦኬ። ጋሻና ዶክተር ዩሱፍ፣ ዶክተር ዩሱፍ ኣለኹም ተኾንኩም ጋሻና። እዚኣ መተርጀም የድልያ ድዩ? ባዕልኩም እታ ሕቶ ዳይሬክትሊ። ኦኬ። ኦኬ፣ እታ ሕቶ ብዓረብ ስለ ዝቐረበት ብዓረብ ክምልሻ እየ። ኤግዛክትሊ፣ ከምኡ ኢለ ናብ ካልእ ሓታቲ أول حاجة، ምስጋርና أول ባዕልኩም መሊስኩም፣ أيوة. ደሓር ጸሚቕኩም፣ እታ ሕቶ እንታይ ነይራ፣ እታ መልሲ ከኣ እንታይ ነይራ፣ ጸሚቕኩም ብትግርኛ፣ ክሳይ ትገብሩዋ። ብዓረብ ግን እታ መልሲ ሃብዎ ንሓታቲ። እወ፣ እቲ ሕቶ ሓታታይ ማለት ሲ ቁሩብ ርእይቶን ሕቶን ዝሓዋወሰ እዩ እቲ መልሲ፣ እቲ ሕቶ። ንሱ ኸኣ እንታይ እዩ ዝብል፣ ሓደ ብዛዕባ ጉዳይ ናይ መንእሰያት ማለት ሲ ከም ዝግበሩ፣ ከም ዝግበሩ ካብ ምባል ሲ እቲ ውድባት ጠርኒፉ ሲ ነዞም መንእሰያት ሓደ ተኣሽሙ፣ ሓደ ማለት ሲ ተውጂህ ወይ መምርሒ ዘይገብረሎም ዝብል እዩ እቲ ሕቶ። ካልኣይ ብፍላይ ከኣ ብደረጃ ናይ ሃገራዊ ባይቶ ዝግበር ኣሎ እንተኾይኑ፣ እዚ ጉዳይ እዚ ክትርእይዎ ሲ ኣድላይነት ኣለዎ እዩ ዝብል ዘሎ። ሳልሳይ ከኣ ብዛዕባ እንታይ ነይሩ ሳልሳይ? እወ፣ ብዛዕባ እዚ ኣብ ከባቢና ዝኸይድ ዘሎ ናይ መዝሙር ሰላም ዶ፣ ናይ ኣግኣዝያን ዶ ወዘተ ወዘተ፣ እዚታት ሲ፣ እዚ ንሓድነት ናይ ኤርትራ ክብትን ዝፍትን ዘሎ ጉዳያት፣ ንስኻትኩም ከም ውድባት ሲ እንታይ ኢኹም ትገብርዎ ዘለኹም? እንታይ ትገብሩ ኣለኹም? እንታይ ትርእዩ? ብኸመይ ኢኹም ትጥምትዎ ዝብል ይመስለኒ እቲ ሕቶ ሰለስተ። أيوة. أنا في اعتقادي موضوع، طبعا سؤالك هو سؤال مركب، يعني فيه رأي وفيه في نفس الوقت كمان سؤال، بمعنى أنه في موضوع بتاع الشباب، أنا أعتقد شرحت بما فيه الكفاية، بمعنى أنه صحيح يمكن التنظيمات عندهم إخفاقات، ما في شك، يعني مفروض يبذلوا مجهود أكثر وأكثر. وبخصوص المجلس الوطني، طبعا للأسف الشديد المجلس كان تعثر وما قدر يعني يمشي لقدام، وعشان كده يعني كان دوره قائم الفترة اللي فاتت. ولكن المسألة بتاع الشباب هي مسألة معقدة، هي زي ما ذكرت فيها قضايا نفسية، فيها قضايا شخصية، فيها قضايا يعني تكوين الشباب في حد ذاته، يعني هم طلوعوا من الوطن، يعني طلعوا مكسوري الجناح، ما في شك. وإنسان لما يجيك مكسور الجناح، أنت عشان تحييه، يعني مسألة صعبة جدا، يعني ومع الظروف المؤاتية، هو جايك كلاجئ، وأنت لا تستطيع كتنظيم أو كتنظيمات كمان أن تقدم له مساعدة. لكن الشيء اللي إحنا نستطيع نعمله، وكل واحد وكل تنظيمات اللي ممكن يعني يحاولوا، ونحن كتنظيم اللي نستطيع نعمله، إنه يعني بقدر الإمكان، يعني أول في معيشة اللاجئين، التحدث مع المؤسسات الدولية، مع المؤسسات بتاع الخيرية الموجودة، وعلى أساس إنه حقوق اللاجئين تحترم وإلى آخره. دي قضايا نحن ما وقفنا، يعني الناس تعمل في هذا الاتجاه. الجانب السياسي منه، يعني فعلا الموضوع ده عايز له شغل وعايز له تحرك، ويستحسن السياسية دي كلها إنه يكون عندها برنامج بتاع تحرك مشترك للتعبئة للشباب. المسألة الثانية هي المسألة بتاع، اللهم حضر قلوبنا. مسألة الظروف الموجودة فيه. أيوة، بالنسبة لموضوع المهم الثاني، الزوبعة الموجودة، يعني مزمور سلام وأغازيان وإلى آخره وإلى آخره. والله أنا أعتقد يعني هسي نحن مش بصدد إنه والله أغازيان كده وديل كده، لكن هذا مشروع غير مقبول، وهذا التحرك تحرك يعني تحرك يعني زي ما بتقول يعني يهدف وحدة الشعب الإريتري بكل تأكيد. وطبعا التنظيمات السياسية لها دور، يعني عندها إعلامها، عندها تحركاتها، عندها اتصالاتها. بقدر الإمكان نحن قاعدين، وإحنا بالذات كتنظيم نحن قاعدين نراقب هذه المسألة وبنتابع بجدية. وبالحقيقة يعني هذا الموضوع يعني في الفترة الأخيرة أصبح شغل شاغل للرأي العام الإريتري، وخاصة لو وضعت هذا التحرك في إطار الصراع الماشي في المنطقة ككل. وبالتالي أنا في اعتقادي هو أفضل شيء هو أنه نحن يعني الأفضل رد هو التماسك بقدر الإمكان، يعني التأكيد على الوحدة الداخلية للشعب الإريتري بقدر الإمكان. هذا هو تماسك الشعب الإريتري، هو الرد اللي ممكن يعني أي حركة، أي تحرك، يا كان من أغازيان أو سواء كان من مزمور سلام أو غيره غيره في هذا الاتجاه، إذا في وحدة يعني متينة في داخل إريتريا أو في أوساط الشعب الإريتري، أنا أعتقد يعني هذه الوحدة يعني لا يستطيع أحد أن يزعزعها، وبالتالي هذه هي مسؤولية مشتركة، هذه ما مسؤولية بس خاصة. لأنه أنا شفت من سؤالك أخي الكريم أنه زي عايز ترمي المسؤولية وعلى التنظيمات السياسية، وبالتالي نحن عايزين نخرج برا من هذه الدوامة. هذه المسؤولية صحيح هي مسؤولية تتحملها التنظيمات السياسية، ولكن تتحملها أنت وأنا غيرنا، على أساس أنه نتمكن سوية الخروج وننتصر على كل العدوان. وشكرا. شكرا أستاذ دكتور يوسف. ክንቅጽል ኢና እሞ ናብ ሕቶን መልስን። I think ዶክተር ዩኒቲ ዓንተ ወይ ኣብ ሪጋ ነርካ ወዲቕካ። I think ዶክተር ዩኒቲ። ሪጋ ናባይ ሜን 10 ግዜ ሰብ ኣይተሕልፍ። ኣነ ጽበየካ ኣለኹ ሪጋ እኮ። ኖ ኖ፣ ዓንተ ወይ ዝወደቐቶም ነይራ፣ ዋላ ዛንታና ከማን ብኸምኡ ገዲፍዋ። ኦኬ፣ ጎድ፣ ሕጂ ከማን መጺኻ ከለኻ ግዜ፣ ደሓን ንግዜ ተጠቀም። ዋላ ባሻይ ከማን ቅድሜኻ ነይሩ። ባሻይ ከማን ቅድሜኻ ዓንተ ወይ ከምኡ ኮይናቶ፣ ክፍትና ዕድል ክንቦም ኢልና ነርና። ግን ቀጽል፣ ቀጽል፣ ጎድ። ኦኬ። ዝወደቑ እዮም ባሻይ። ኦኬ። ዩኒቲ። ክብሮም፣ ዶክተር ዮሱፍ፣ እንኳዕ ብሰላም ናብ ከምዚ ዓይነት ደረጃ ምዝርራብ ኣምጻእኩም። ብጣዕሚ የቐንየልና ስለ ኣስተምህሮኹም። ሕቶታት ኣለዋኒ፣ ደጊመ እውን ክምለስ እየ፣ ዋላ ሰለስተ ግዜ፣ ኣርባዕተ ግዜ። ምኽንያቱ ንከባቢ 9 ዓመት ኣብ ኢትዮጵያ ዝነበርኩ እየ። ሃገራዊ ባይቶ ክቀውም ካብ ኮንፈረንስ ጊዮን ሆቴል ስጋብ ዋዕላ ናይ ኣዋሳ ዝነበርኩ እየ። ኣብኡ ክሓተካ ነዚ ህዝቢ ትክክለኛ ምላሽ ስለ ዝደሊ ማለት እዩ። መጀመርያ ሃገራዊ ጉባኤ ኢልና ሕጂ ነብስና ከነዳሪ ሃገራዊ ጉባኤ ዝፈሸለ እዩ። መጨረሻ መዓልቱ ፈሺሉ እዩ። ኣብኡ ይሓተካን እየ። ዕድል ተረኺበ፣ ብዝርዝር ኣነ ክመጾ ክእል እየ መብርሂ ክህብ። ካልእ ቀንዲ መሰረታዊት ሕቶይ፣ 15 ከይዝ ልዕሊ 45,000 መንእሰይ ኣብ ሽመልባ ነይሩ። እዚ ኩሉ ምሉእ ምሉእ እንተዘይበልና፣ እቲ ሰለስተ ርብዒ ናይ ምቅላስ መንፈስ ዝነበሮ እዩ። ነዚ መንእሰይ ክትወቕሶ ጸኒሕካ። መንእሰይ ግን ንዓኹም እዩ ዝወቅስ፣ ኣብኡ ኸኣ ስለ ዝነበርኩ እየ። መረጋገጺ፣ ናይ ግርዮን ሆቴል ናይ 63 ምሁራት ኤርትራውያን ኣኼባ፣ ነጥብታት ድኹም ጎንታትኩም ኣቕርቡ ምስ ተባሃልኩም ፖለቲካዊ ውድባት፣ ትሽዓተ ነጥብታት ተቐሚጥኩም። ትሽዓተ ነጥቢ ኣብዚአን ኣቐምጠን ዶክተር ዮሱፍ፣ ህላዌ ዘይብለን ውድባት ኢኻ ትዛረብ ዘለኻ። ሽዑ ህላዌ ከም ዘይብለን፣ ተነጊረን እየን። ሶ ኣብዚ እተን ትሽዓተ ነጥቢ ብዝርዝር ኣቐሚጥካ እንታይ መድሃኒት ጌርኩምለን ኢኹም ሕጂ ከምዚ ኢልካ ትዛረብ ዘለኻ ከተቐምጠለይ። ካልኣይቲ ሕቶ፣ ኪዳን፣ ከም ኪዳን ሃገራዊ ጉባኤ ኦኬ። I think መልሲ፣ ኦኬ። መልሲ ሙሉእ ኣነ ቅድመይ ክሳይ ከይገብር እምበር፣ UNTM ዳይቨርሲቲ።